መንፈስ እግዚኣብሔር፣ መንፈስ እግዚኣብሔር ብፍቕሪ ብምሕረት እናጠመትካ፣ ካብ መዓልቲ ንመዓልቲ እናሳገርካ፣ ካብ ዝረአን ዘይረአን እናሓሎኻ፣ ብብዝሒ ምሕረትካ ተንብረኒ ኣሎኻ። ብፍቕሪ ብምሕረት እናጠመትካ፣ ካብ መዓልቲ ንመዓልቲ እናሳገርካ፣ ካብ ዝረአን ዘይረአን እናሓሎኻ፣ ብብዝሒ ምሕረትካ ተንብረኒ ኣሎኻ። ኢየሱስ ንሱ፣ ኢየሱስ፣ ኢየሱስ፣ ምሕረትካ፣ ፍቕርኻ፣ ሓለዋኻ፣ ረድኤትካ በዚሑለይ፣ በዚሑለይ ሰናይካ። በዚሑለይ ፍቕርኻ። ሃሌሉያ። የስ፣ ሳራባ ሼዴ ዳራራባስ። ራባያና ሞሼ ዳራባ ዳራቦ ሼዴ። ሰላምታ ኣይረሳዕናን። ኣብ ርሑቕን ቀረባን ኮንኩም ብቐጥታ ካብዚ ካብ ኤቤነዘር ናይሮቢ እትከታተሉ ዘለኹም ብሩኻት፣ ክሳዕ ፍጻሜ መደብና ድማ ምሳና ክትሓብሩ ንዕድመኩም። ብሓንሳብ ኮይንና ሕጂ ድማ ብጸሎት ኣብ ሓደ መንፈስ ኮይንና፣ ኣብ ሓደ ሓሳብ ኮይንና፣ ነቲ ዝተገብረልና ምሕረት እናዘከርናዮ፣ እስኪ ናብ ጎይታ ክንቀርብ ኢና። ምሕረት ምእንቲ ክትቅበሉ ኢሉ፣ ብግዜ ጸበባ ዝኸውን ድማ ጸጋ ምእንቲ ክንረክብሲ፣ ብትብዓት ናብ ዙፋኑ ክንቀርብ ኩሉ ግዜ ይነግረና እዩ እግዚኣብሔር። ነንመዓልቲ ሓድሽ ዝኾነ ነገር ካብ ጎይታ ምእንቲ ክንቅበል ናብኡ ክንቀርብ ይግባኣና እዩ። ብሓደ ንሕበር እምበኣር። መንፈስ እግዚኣብሔር ኣብ ልብና ኣሎ፣ ኣብ ውሽጥና እዩ ዘሎ መንፈስ እግዚኣብሔር። እስኪ ዕድል ንሃቦ፣ እስኪ ንስምዓዮ ንዕኡ እንታይ እዩ ዝብለና ዘሎ። ንስምዓዮ እስኪ። ሃሌሉያ። ራቫዳና ማንቶሳ ራቫያና ቦሼ። እንታይ ኢሉስ ቃል ኣምላኽ ኣብ ደጉዓ ኤርምያስ 3:22ሲ፣ ምሕረቱ ኣይተወደአን እሞ ጥራስ ዘይጠፋእናስ ጸጋ እግዚኣብሔር እዩ። ጸጋ እግዚኣብሔር ሓደ እዋን ተገሊጹ እዩ። ሓደ እዋን ጎይታ ኩሉ ስራሕ ወዲእዎስ ተፈጸመ ኢልዎ። ተፈጸመ ኢሉ። ካባና ዝሕተት ደኣ እንታይ እዩ እስኪ? ኣብዚ ምድሪ እዚ ኸለና እንገብሮ ደኣ እንታይ እዩ እስኪ? እስኪ ንመንፈስ እግዚኣብሔር ዕድል እናሃብናዮ ኣብ ሓደ ሓሳብ ኮይንና ህላውነቱ ክንብህጎ፣ ህላውነት ናቱ፣ መሪሕነቱ ክንብህጎ እስኪ ኣብ ሓደ ንምጻእ እስኪ። ሃሌሉያ። መንፈስ እግዚኣብሔር፣ መንፈስ እግዚኣብሔር ተጸዊዕካ ትመጽእ። መንፈስ እግዚኣብሔር፣ መንፈስ እግዚኣብሔር፣ እግዚኣብሔር ሓንሳእ ይዛረብ፣ ክልተ ሳዕ ይዛረብ፣ ሰብ ግና ኣየቐልብን ኢልዎ። ሰብ ግና ኣየቐልብን እዩ። እስኪ ናብ ምስትውዓል ክንኣቱ፣ እዚ እንሪኦ ዘለና ሕማም፣ ውግእ፣ ዝተፈላለየ ዓይነት ጉስቁልናታት፣ ውድቀት ናይ ሓጢኣት እዩ። ንሕና እስኪ ንህዝቢ ሒዝና፣ ንስድራ ቤትና ሒዝና፣ ከም ግለሰብ፣ ከም ናይ ኣምላኽ ሰባት ኮይንና እስኪ ናብ እግዚኣብሔር ክንቀርብ ኢና። ኦ ጎይታ፣ ምሕረትካ ኣይተወደአን። ምሕረትካ ኣይተወደአን እግዚኣብሔር። ምሕረትካ ኣይተወደአን። ንሓጢኣተኛታትን ንጻድቃንን ጎይታ ብማዕረ ዝናብ ተዝንብ፣ ጸሓይ እተብርቕ ኣምላኽ፣ ልኡላዊ ዝኾንካ ኣምላኽ፣ ንዓኻ ንደልየካ ኣለና እስከ ንበሎ። ድለይዎ እስከ፣ ድለይዎ። ቀረባ ከሎ ድለይኒ ዝብል ኣምላኽ፣ ቀረባ ከለኹ ድለዩኒ ዝብል ኣምላኽ፣ እስኪ ንድለዮ ሎማዓንቲ ማለትና ኮይኑ፣ ህላውነቱ እስከ ይናፍቐና እስኪ። የስ፣ ልብናሲ እሱ እስከ ናፍቖታ ይኹን። ናፍቖታስ ናይ እግዚኣብሔር ህልውና እስኪ ይኹን። እስኪ ድለይዎ ማለትኩም ኮይኑ እስከ ድለይዎ። ቋጽርዎ እስከ። እቲ ዝበሃለና ዘበለ እስከ ንቋጽሮ እስከ። ራቫዳና ማንቶ ዛራቫዳ ራቦሼ ዳራባባባና ማንቶ ሳራቫዳ ራቦሼ። መንፈስ ቅዱስ እደልየካ ኣለኹ። ህይወተይ ክትገዝኦ፣ ህይወተይ ክትዳህስሶ ጎይታ እደልየካ ኣለኹ። ኣብ ኩሉ ነገረይ ምሳይ ክትከውን፣ ኣብ ኩሉ ህይወተይ ንዓኻ ከቐድም ርድኣኒ። I submit myself, I surrender to you, Jesus. ኩለንተናይ ንስኻ ግዛኣዮ እስከ በልዎ። እቲ ዝተገብረልኩም ዋጋ፣ ዋጋ ደም ክርስቶስ እዩ። ዋጋ ደም፣ ዋጋ ደም ክርስቶስ። እዚ ደም እዚ ድማ ክቡር ዋጋ እዩ። ክቡር ደም እዩ ፈሲስልኩም፣ ንዓኹም ዓዲግኩም፣ ካብ ቁራባዓት ኣርዑት ኣውፂእኩም፣ ካብ ናይ ዓለም፣ ካብ ናይ ሰይጣን መግዛእቲ ኣውፂእኩም። እስኪ ንዕኡ ዘክርዎ። ምሕረቱ ኣይተወድአን። ጥራሽ ዘይጠፋእና ጸጋ ኣምላኽ እዩ። ጸጋ እግዚኣብሔር እዩ። ሕጂ እውን እቲ ጸጋ ዝርጉሕ እዩ ዘሎ። ገና ሰባት ይጽዋዕ ኣሎ። ብኣኹም ገይሩ ሰባት፣ ብኣኹም ገይሩ ሰባት ክጽውዕ ይደሊ ኣሎ። ብናይ ድሕነት መጠቕለሊ ገይሩ ንህዝቢ ዓለም ናብኡ ከምጽኣ ይደሊ ኣሎ መንፈሱ። ከምኡ ይብል ኣሎ መንፈሱ። ሃሌሉያ። ንዝክረካ ጎይታ፣ ንዝክረካ መንፈስ ቅዱስ። ኩሉ ግዜ ንቋጽረካ ጎይታ፣ ኣብ ሓሳብና፣ ኣብ ኣካይዳና። እዝስ ንዓኻ የኽብር ዶ ወይስ ኣየኽብርን? ኩሉ ሳዕ እንገብሮ ዘበለ ንዓኻ ዘመስግን ህይወት፣ ንዓኻ ዝገልጽ ህይወት ክኸውን ጎይታ። ካባኻ ግን ሓንቲ ነገር ንደሊ፣ ንሱ ድማ ሓይልኻ እዩ እሞ ጎይታዬ፣ ሓይሊ ሃበና ንብለካ ኣለና። ከም ግለሰብ፣ ከም ማሕበር፣ ከም ቤተሰብ፣ ከም ማሕበር፣ ከም ቤተ ክርስቲያን ጎይታ፣ ከም ሃገር መንፈስካ ንደልዮ ኣለና። መንፈስካ ኣዚና ንጸምኦ ኣለና። መንፈስካ ክገዝኣና ንደሊ ኣሎና። መንፈስ ቅዱስ፣ መንፈስ ቅዱስ ናብ ሓቂ ዘበለ ዝመርሕ፣ ነቲ ዝመጽእ ድማ ዘፍልጥ መንፈስካ ኣዚና ንደልዮ ኣለና። ኣንታ ጎይታ፣ ኣንታ ጎይታ፣ ምሕረትካ ስለ ዘይተወደአ እዩ እምበር፣ ክንደይ ነገር ኣብዚ ዓለም ዝኸውን ዘሎ ንሪኦ ኣለና። ብዝሒ ሓጢኣት፣ ብዝሒ ዓመፅ ኣብ ማሕበርካ ከይተረፈ ጎይታ እግዚኣብሔር ቅዱስ ምሕረት ግበር፣ ምሕረት ግበር ኣቦ። ከምቲ ንኣብርሃም ሓደ ሰብ እንተረኺበስ፣ ሓደ ሰብ እንተረኺበስ ነዛ ምድሪ ክባልሃ እየ ከም ዝበልካ፣ ክሓድጋ እየ ከም ዝበልካ ጎይታ ንህዝብና ነዚ ማሕበር እዚ ሒዝና እግዚኣብሔር ኣብ ቅድሜኻ ቀሪብና ኣለና እሞ ብደም ወድኻ ኢየሱስ ኣጽርየና። ሓጢኣትና እንተ ተናዘዝና ካብ ኩሉ ዓመፃ፣ ካብ ኩሉ ሓጢኣት ንሱ ይቕረ ክብለልና እሙንን ጻድቕን እዩ። ብስም ኢየሱስ ሎሚ እግዚኣብሔር ብዓመፅ ዝኸድናዮ ዘበለ፣ እግዚኣብሔር ዝኣበስናዮ ዘበለ ሎማዓንቲ ንእመን ኣለና ሓጢኣትና። እግዚኣብሔር ኣብ ቅድሜኻ ዝኽወል ምንም ነገር የለን። ሕጂ እግዚኣብሔር ኣብ ቅድሜኻ ዝበደልናዮ ሓጢኣት፣ ኣበሳ፣ በደል፣ ምትሕልላፍ ምሕረት ግበረልና ጎይታዬ። ርእስናን ህዝብናን ሒዝና ኣብ ቅድሜኻ ንቐርብ ጎይታ። እዚ ክቡር ደምካ ጎይታ ንዓና እዩ ፈሲሱ እሞ ጎይታዬ፣ ሕጂ እውን ዝዛረብ ደምካ፣ ኣብ ማእከል ኮይኑ ዘማልድ ደምካ ጎይታ ንጽውዖ ኣለና። ህይወትና ክጸሪ ከም ውልቀ ሰብ፣ ከም ማሕበር፣ ከም ሃገር ጎይታ፣ ከም ቤተሰብ እግዚኣብሔር ኣቦ ምሕረት ክትገብር ንህዝብኻ ንጽሊ ኣለና። እግዚኣብሔር ምሕረት ክትገብር ንጽሊ ኣለና። እግዚኣብሔር ኣቦ ምሕረትካ ኣይተወደአን፣ ምሕረትካ ኣይተወደአን። እግዚኣብሔር ኣቦ ንኹሉ እዚ ህዝቢ እዚ ብምሕረት ክትጥምቶ እግዚኣብሔር ናብቲ ናትካ ፍልጠት ክሳዕ ዝበጽሕ እግዚኣብሔር ኣቦ ብመንፈስካ ክትድግፎ ናብቲ ምስትውዓል ከተእትዎ እግዚኣብሔር እጽሊ ኣለኹ ብወድኻ ብኢየሱስ ስም። ራባባባባባባባ ራባዳራቦ። ጎይታ ርዳእ፣ ጎይታ ርድኣዮ ነዚ ማሕበር እዚ። እግዚኣብሔር ኣቦ ርድኣዮ። ኦ ጎይታ ንስኻ እንተ ዘይትረድኣና፣ ኦ ጎይታዬ ምሕረትካ እንተ ዘይረድኣና እግዚኣብሔር ሽዑ ማያት መጥሓለና፣ ውሒዝ ብልዕሌና ነፍስና ድማ ምወሓዘ። ሽዑ ዕቡይ ማያት ብልዕሌና ነፍስና መሓለፈ ነይሩ። እቲ ንምምንጫት ኣስናኖም ዘይወፈየና፣ ዘይወፈኻና ጎይታ ግን ጎይታዬ ከም ዑፍ ካብ መፈንጠራ ኣምሊጥና። ኦ ጎይታ ንስኻ እንተ ዘይትረድኣና፣ ንስኻ መጺኻ እዚ ስራሕ እዚ እንተ ዘይትሰርሕ፣ ወድኻ እንተዘይትልእኮ ጎይታ ናህና መጨረሽታ ኣበይ ምኾነ ነይሩ? ኣበይ ምኾንና ነርና ጎይታ? ኣብቲ ንዘለኣለም እግዚኣብሔር ዘይጠፍእ ሓዊ። ሕጂ ድማ እግዚኣብሔር ተመለሱ ትብል ኣለኻ። ሕጂ እውን ተመለሱ ናባይ ትብል ኣለኻ። እግዚኣብሔር ንእዘዘካ፣ እግዚኣብሔር ንእዘዘካ ኣሎና። እግዚኣብሔር ብደም ወድኻ ኢየሱስ ጠምተና፣ ሕጸበና። እግዚኣብሔር ኣቦ ሓጢኣትና ንእመን ኣለና፣ በደልና ንእመን ኣለና፣ ምትሕልላፍና ንእመን ኣለና ጎይታ። ምሕረትካ ኣይተወድአን እግዚኣብሔር። ኣንታ ንኹራ ደንጓይ፣ ኣንታ ሙሉእ ምሕረት ዘለካ ኣምላኽ እግዚኣብሔር፣ ዓቕሊ ዘለካ ኣምላኽ እግዚኣብሔር ኣቦ፣ ምሕረትካ ዓብዪ እዩ። ምሕረትካ ዓብዪ እሞ እግዚኣብሔር ኣቦ ምሕረት ግበር፣ ምሕረት ግበረልና ኣቦ። ከም ውልቀ ሰብ፣ ከም ማሕበር፣ ከም ቤተ ክርስቲያን፣ ከም ሃገር ጎይታ ምሕረት ክትገብር ንጽሊ ኣሎና። እግዚኣብሔር ምሕረትካ ኣይተወድአን፣ ምሕረትካ ኣይተወድአን እግዚኣብሔር። የስ፣ ሃሌሉያ፣ ሃሌሉያ። ራቫዳና ማንታ ራቫዳና ቡሺ። እስኪ ንጸሊ፣ እስኪ ንጸሊ፣ ኣብ ሓደ ልቢ ኮይና ንጸሊ። ዝተኸፋፈለ ልቢ እግዚኣብሔር ክሰርሓሉ ኣይክእልን እዩ። ምናልባት ንሰብ ከነታልሎ ንኽእል ኢና፣ ንእግዚኣብሔር ግን ከተታልሎ ኣይትኽእልን ኢኻ። ምስቲ ጠዋይ ጠዋይ እዩ፣ ምስቲ ሄር ድማ ሄር። እግዚኣብሔር ሓቀኛ ዝኾነ እግዚኣብሔር ምሕረቱ ነቶም ዝፈርህዎ ንውሉድ ወለዶ ዝመሓላለፍ እዩ። የስ፣ ሎሚ ተመለስ ይብለካ ኣሎ። ሎሚ ተመለሲ ይብላ ኣሎ ጎይታ። ተመለስ እዩ፣ ተመለሱ ይብላ ኣሎ እግዚኣብሔር። ተመለሱ ይብላ ኣሎ እግዚኣብሔር። ተመለሱ እግዚኣብሔር ይብላ ኣሎ። ንቓሉ ለሚድኩሞ፣ ንቓሉ ለሚድናዮ፣ ንቓሉ ለሚድናዮ ኣለና። ሎሚ ተመለሱ ይብላ ኣሎ። ተመለሱ ይብላ ኣሎ እግዚኣብሔር። ተመለሱ ይብላ ኣሎ እግዚኣብሔር። ምናልባት ዝተኾራረኹም እንተለኹም፣ ምናልባት ዝተበዳደልኩም እንተለኹም ይቕረ ተሓታተቱ። ጸሎትኩም ኣይስማዕን እዩ። ጸሎትና ኣይስማዕን እዩ። ምናልባት ዝኾነ ዓይነት ቂምታ እንተሎ ኣብ ልቢ፣ ዝኾነ ዓይነት በደል እንተ ኣሎ ኣብ ልቢ፣ ሎማዓንቲ ምሕረት ክትገብሩሉ ንሓውኹም እግዚኣብሔር ይነግረኩም ኣሎ። ደጋጊሙ ይነግረኩም ኣሎ። እዚ ቤት እዚ ናይ እግዚኣብሔር ቤት እዩ። እግዚኣብሔር ልዕሊ ኩሉ ንቤቱ ይሓልየሉ እዩ። ሓደ ነገር ከይኮነ ከሎ ተመለሱ ይብለኩም ኣሎ እግዚኣብሔር። ሓደ ነገር ከይኮነ ከሎ ተመለስ ይብለካ ኣሎ እግዚኣብሔር። የስ፣ ኣብ ኩሉ ዓለም እትርከቡ ማሕበር ናይ ኤርትራ ኣመንቲ ትበኣሱ ዘለኹም፣ ነናሓድሕድኩም ዘይትቀባበሉ ሰባት፣ ሎማዓንቲ ምሕረት፣ ሎማዓንቲ ምሕረት ክትገባበሩ እግዚኣብሔር ይደሊ ኣሎ። ካልእ ከይመጽእ ከሎ፣ ካልእ ከይመጽእ ከሎ እግዚኣብሔር ዝበደልኩሞ ሰብ እንተሎ ተኣመኑ፣ ተኣመኑ፣ ምሕረት ግበሩሉ ንሓውኹም። ምሕረት ተገባበሩ እብለኩም ኣሎ እግዚኣብሔር። ምሕረቱ ነቶም ዝፈርህዎ ንውሉድ ወለዶ ይነብር ይብል ቃል ኣምላኽ። ሎማዓንቲ እስኪ ንተኣመን ሓጢኣትና እሞ ናብኡ ንመለስ፣ ናብኡ ንመለስ ብስም የሱስ። ሰማይ ካብ ምድሪ ልዕል ከም ዝብል ከምኡ ምሕረቱ ናብቶም ዝፈርህዎ ይስልጥን ኢሉ። ምሕረቱ ይልዕል፣ ምሕረቱ ይዓቢ። ካብቲ ንሕና እንገብሮ፣ ካብቲ ንሕና እንሓስቦ ንላዕሊ ናቱ ምሕረት ዓቢ እዩ። እስኪ ሎማዓንቲ ዝሓዘናሉ ሰብ፣ ዝበደልናዮ ሰብ እንተሎ ምሕረት ንግበር። የስ፣ ሃሌሉያ። እቲ ትእዛዘይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ እዩ። እቲ ትእዛዘይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ። ነቲ ዘፍቅረኒ ድማ ኣቦይ የፍቅሮ እዩ ኢሉ። ኣነ እውን የፍቅሮ፣ ርእሰይ ድማ ይገልጸሉ። ርእሰይ ድማ ይገልጸሉ። የስ፣ ሃሌሉያ። እቲ ዘፍቅረኒ ጥራሕ እዩ ትእዛዘይ ዝሕሉ ይብል ኣሎ። እስኪ ሎማዓንቲ ናብቲ ምእዛዙ እስከ ንእቶ፣ ናብቲ ቃሉ እስከ ንእቶ። ሰማዕቲ ጥራሕ ኣይንኹን። ቃል ጠዊኻ ንሓውኻ መውግኢ ኣይኮነን። ናይ ቃል ኣምላኽ መውግኢ ናይ ሓውኻ ኣይኮነን። ቃል ኣምላኽ ንዓኻ ክትሕጸበሉ፣ ቃል ኣምላኽ ንዓኻ እዩ፣ መጽረዪ እዩ ንዓኻ። ብስም የሱስ ኣነ እጽሊ ኣለኹ ሎማዓንቲ፣ ማለተይ ኮይኑ እጽሊ ኣለኹ። በኢየሱስ ክርስቶስ ስም፣ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም። ምሕረት ግበሩሉ፣ ንሓውኹም ምሕረት ግበሩሉ። ምናልባት ዝጓሃኹም ዘለኹም፣ ዝሓዘንኩም ዘለኹም ሎማዓንቲ ተመለሱ። ሎማዓንቲ ተመለሱ። ምናልባት ጽባሕ እንታይ ከም ትኾኑ ኣይትፈልጡን ኢኹም። ይቕረ ተባሃሃሉ። መንፈስ እግዚኣብሔር ምእንቲ ክሰርሕ ኣብዚ ቤት እዚ፣ መንፈስ እግዚኣብሔር ክሰርሕ ምእንቲ ንእግዚኣብሔር ነፍቅደሉ። ምናልባት ዝኾርኻ እንተለኻ ሎማዓንቲ ተመለስ፣ ናብ እግዚኣብሔር ተመለስ። ራቫዳና ማንቶ ራቫያና ቦሼ፣ ራቫዳና ቦሼ፣ ራቫያና ቦሼ። ምሕረቱ ኣይተወደአን። ጥራሽ ዘይጠፋእና ጸጋ ኣምላኽ እዩ። የስ፣ ሃሌሉያ። እጽሊ ኣለኹ ብወድኻ ብየሱስ ስም እግዚኣብሔር ኣቦ ብዓይኒ ምሕረትካ ክትጥምተና፣ በቲ ዝፈሰሰ ደም ወድኻ የሱስ ክትሓጽበና ንጽሊ ኣለና። ከም ግለሰብ፣ ከም ውልቀ ሰብ፣ ከም ማሕበር፣ ከም ሃገር ኮይንና እግዚኣብሔር ኣብ ቅድሜኻ ምሕረት ክትገብረልና ንጽሊ። እግዚኣብሔር ስለ ኩሉ ነገር ምሕረት ክትገብር ንጽሊ። እግዚኣብሔር በደልናን ኣበሳናን፣ እግዚኣብሔር ኣተሓሳስባናን ክትልውጦ እግዚኣብሔር ንጽሊ። ብመንፈስካ ክትገዝኣና እግዚኣብሔር ንጽሊ ኣሎና። ጎይታዬ ተረኸበልና ሎማዓንቲ፣ ተረኸበልና ኣብ ህይወትና። ንስኻ ህይወትና ምርሓዮ። ብምሉእ ልብና፣ ብምሉእ ሓሳብና፣ ብምሉእ ነፍስና ንደልየካ። ንስኻ እትፈትዎ ጥራሕ ኣብዚ ምድሪ ጌርና ክንሓልፍ፣ ንዓኻ ባህ ከነብለካ ንደሊ። ጎይታ ሎሚ ተረኸበልና፣ ብመንፈስካ ኣለኹ በለና። እግዚኣብሔር ናትካ ህላውነት ዘይብሉ፣ ናትካ ህላውነት ዘይብሉ ኣገልግሎት ድኻም እዩ እግዚኣብሔር፣ ድኻም እዩ እግዚኣብሔር። ሓይልኻ ዘይግለጸሉ ማሕበር ድኻም እዩ እግዚኣብሔር። ሎማዓንቲ ግን እግዚኣብሔር ክትርከብ እጽሊ ኣለኹ። እግዚኣብሔር ምንም ነገር ዘየለ ናትካ ምርሒት ጥራሕ ዝመርሖ ማሕበር ክኾነልካ እግዚኣብሔር ንሕና ብኣኻ እንምራሕ ሰባት ክትገብረና ንጽሊ። ኦራባዳና ቦሼ እንዳራባባባባና ማንቶሼ። የስ፣ ሃሌሉያ፣ ሃሌሉያ። የስ፣ ሕማም፣ ውግእ፣ ምንቁልቋል፣ ጎይታዬ፣ እዚ ውድቀት እዩ፣ እዚ ሓጢኣት እዩ፣ ውፅኢት ናይ ሓጢኣት እዩ። እግዚኣብሔር ንኻልኦት ናባኻ ኸነጠምት ኢኻ ጸዊዕኻና፣ ንኻልኦት ናባኻ ኸነጠምት ኢኻ ጸዊዕካና እግዚኣብሔር። ናይ ስጋ ኣገልግሎት ሎሚ የብቅዕ። ናይ ስጋ ኣገልግሎት ሎማዓንቲ ከብቅዕ እጽሊ ኣለኹ። ናይ ስጋ ኣገልግሎት ሎማዓንቲ ከብቅዕ እጽሊ ኣለኹ። መንፈስካ ዝመርሖ ማሕበር፣ መንፈስካ ዝመርሖ ህይወት ክኸውን እግዚኣብሔር፣ ንኻልኦት ዝማርኽ ህይወት፣ ንኻልኦት ዝማርኽ እግዚኣብሔር ኣብዚሕካ መንፈስካ ክትበና ንጽሊ። ራባዳናቦሽ፣ ራባዳራቦሽ፣ ራባዳራቦሽ፣ ራባዳራቦሽ። የስ፣ ህልውናኻ የድልየና ኣሎ እግዚኣብሔር። ካብቲ ካልእ መዓልቲ ንላዕሊ፣ ካብቲ ካልእ ግዜያት ንላዕሊ፣ እዚ ዘመን እዚ ክፉእ እዩ እግዚኣብሔር። ምስትውዓልና ክፈቶ፣ ምስትውዓልና ክፈቶ። እግዚኣብሔር ኣቦ ናይ ብዙሕ ነገር ምድፋን ኮይኑ ኣሎ እሞ እግዚኣብሔር ምስትውዓልና ክፈቶ እግዚኣብሔር ኣቦየ። ስጋ ኣይግዛኣና፣ ስጋና ኣይግዛኣና ሎማዓንቲ ብስም የሱስ። ህይወትና ምልእ እግዚኣብሔር ኣቦ፣ ንዓኻ እናቋጸርና፣ ንዓኻ እናሓሰብና ክንከይድ፣ እዚ ነገር እዚ ሲ ንዓኻ የኽብር ዶ ኢልና ክንምርምር እግዚኣብሔር ርድኣና። ብመንፈሰይ እምበር ብሓይልን ብኽእለትን ዝበልካ ባዕልኻ ጎይታ፣ ብመንፈሰይ እምበር ገለ ከም ዝጨንቆ ኢድ ሰብ ኣየገልግለካን እግዚኣብሔር። ሕጂ ግን እዚ ማሕበር እዚ ይደልየካ ኣሎ። ኦ ጎይታ፣ ኣነ እደልየካ ኣለኹ ብወድኻ ብየሱስ ስም። መንፈስካ ከተፍስሰሎ፣ ዝደኸመ ክትንስእ፣ ዝሞተ ነገራት ክትንስእ፣ ዝሓመመ ክፍወስ፣ ዝተኣሰረ ክፍታሕ ሎማዓንቲ ይደሊ ኣለኹ ጎይታይ። የስ፣ ዝቕንጠብ ፍረ ክህልወና እግዚኣብሔር፣ ናይ መንፈስካ ፍረ ክህልወና እግዚኣብሔር፣ ንኻልኦት ዝማርኽ ፍረ ክህልወና እግዚኣብሔር። ሎማዓንቲ ናይ ስጋ ኣገልግሎት ይቖርጾ ኣለኹ በኢየሱስ ስም። ናይ ስጋ ኣገልግሎት፣ ንሕና ንስጋ በዓል ዕድኡ ኣይኮናን ከም ዝበለ በኢየሱስ ስም ሎማዓንቲ መንፈስካ ብምልኣት ክዓይ እጽሊ ኣለኹ ጎይታዬ። ርድኣና እግዚኣብሔር መንፈስ ቅዱስ። ኣንታ ረዳእ ዝኾንካ ጎይታ፣ ንድኹም ሓይሊ፣ ንስኑፍ ብርትዐ ትውስኽ ኣምላኽ፣ ሎማዓንቲ ካብቲ ካልእ መዓልቲ ንላዕሊ ንደልየካ ኣለና። ኦ ጎይታ፣ ሓይልኻ ኣባና ግለጽ እግዚኣብሔር። ሓይልኻ ኣብዚ ማሕበር ዝግለጽ እግዚኣብሔር ኣቦ። ዝዕንቅፈካ ኣያሃሉ። ኦ ጎይታ፣ ዝዕንቅፈካ ዘይምእዛዝ ኣያሃሉ። እግዚኣብሔር፣ ሎማዓንቲ እስከ ሳሚት ግበሩ። ሎማዓንቲ እስከ ናብዚ ጎይታ እዚ ሳሚት ግበሩ። እስከ ንኣምላኽ ክትነብሩ እስከ ወስኑ ሎማዓንቲ። ንኣምላኽ ክትነብሩ እስከ ወስኑ። የስ፣ ምስክራቱ ኣዝዩ እሙን እዩ። የስ፣ ሃሌሉያ። ቤቱ ድማ ብቅድስና ክኸውን ይግብኦ ኢሉ ቃል ኣምላኽ። የስ፣ ብቅድስና እስከ፣ ብቅድስና በቲ ዝፈሰሰ ደም ሎማዓንቲ ጸውዕዎ ደሙ፣ ሎማዓንቲ ጸውዕዎ ደሙ። ከጽሪ ዝኽእል፣ ካብ ኩሉ ሓጢኣት ከንጽህ ዝኽእል ደም። የስ፣ ዝዛረብ ደም፣ ዝዛረብ ደም የሱስ። ራባባባባባባባባባባ፣ ሩባባባባባባባባ። የስ፣ የስ፣ የስ። ምንጻህ ይኹን ሎማዓንቲ፣ ምምላስ ይኹን ሎማዓንቲ፣ ምእዛዝ ይኹን ሎማዓንቲ። የስ፣ ሃሌሉያ። ብቕዓት ዘለዎ፣ ንኹሉ ሓጢኣት ከንጽህ ብቕዓት ዘለዎ፣ ንማእሰርቲ ዝፈትሕ ዓቢ ሓይሊ፣ ዓቢ ሓይሊ ኣብ ውሽጥኹም ኣሎ። ንዑ ስምዕዎ። ናብ ቅኑዕ ዘበለ ዝመርሕ፣ ናብ ቅኑዕ ዘበለ ዝመርሕ። የስ፣ ሃሌሉያ። ሎማዓንቲ ንመለስ። ሓንቲ ነብሲ እኳ፣ ሓንቲ ነብሲ እኳ ከይተተንከፈት ከይትወፅእ፣ ሓንቲ ነብሲ እኳ ሎማዓንቲ ከይተተንከፈት ከይትወፅእ፣ ጎይታ የልምነካ ኣለኹ ብወድኻ ብየሱስ ስም። የስ፣ ንሕና ኸማን ንደቅና ጽቡቕ ህያብ ምሃብካ ፈለጥና። ንስኻ ግዳ ክንደይ ኣብዚሕካ መንፈስካ ዘይትበና ጎይታ። ሎማዓንቲ መንፈስካ እግዚኣብሔር ክፈሰልና ንደሊ። ሓይሊ ዘውህብ መንፈስካ፣ ንኻልኦት ናባኻ ዘምጽእ ሓይሊ እግዚኣብሔር ኣቦ ዝምቀል ኣለካ፣ ዝምቀል ኣለካ እግዚኣብሔር ኣቦ። ሓጢኣት ኣብዚ ቤት እዚ ኸይስልጥን፣ ዓመፅ ኣብዚ ቤት እዚ ኸይስልጥን እጽሊ ኣለኹ በኢየሱስ ስም። ኣብዚ ማሕበር እዚ ኸይስልጥን እጽሊ ኣለኹ። ዓመፅ ዘበለ ኸይስልጥን እጽሊ ኣለኹ። የስ፣ ሃሌሉያ። ራባባባባባባባባባባባ። ትዕቢት ዘበለ ይሰብሮ ኣለኹ በኢየሱስ ስም። መንፈስ ትዕቢት በኢየሱስ ስም ይሰብሮ ኣለኹ። ሰበር በኢየሱስ ስም። ሰበር በኢየሱስ ስም። ሰበር በኢየሱስ ስም። ሰበር በኢየሱስ ስም። ትዕቢት ዘበለ ይሰብሮ ኣለኹ ሎማዓንቲ። ዘይምእዛዝ ዘበለ ይሰብሮ ኣለኹ በኢየሱስ ስም። በኢየሱስ ስም። በኢየሱስ ስም። በኢየሱስ ስም። በኢየሱስ ስም ይሰብሮ ኣለኹ። ይሰብሮ ኣለኹ። የስ፣ ዓመፅ ዘበለ፣ ዓመፅ ዘበለ በኢየሱስ ስም፣ በደል ዘበለ በኢየሱስ ስም። የስ፣ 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 ጸልማት ዘበለ፣ ግብሪ ጸልማት ዘበለ፣ ሎማዓንቲ ብብርሃንካ እግዚኣብሔር ከተብርሆ ጽሊ ኣለኹ። ግብሪ ጸልማት ዘበለ ኣብዚ ማሕበር እዚ ከይዓይ ጸለኹ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ስሩ ምንቁስ ኣለኹ፣ ሰራውሩ ምንቁስ ኣለኹ በኢየሱስ ስም። እግዚኣብሔር ዘይተኸሎ ተኽሊ ዘበለ ሎማዓንቲ ክምንቋስ ክሓርር ጽሊ ኣለኹ በኢየሱስ ስም። የስ፣ የስ፣ ትዕቢት ዘበለ ይሰብሮ ኣለኹ በኢየሱስ ስም። የስ፣ ፍረ ናይ ስጋ ሎማዓንቲ እስኪ ንመለስ። እግዚኣብሔር ክንምለስ ይደሊ ኣሎ። ናይ ብሓቂ ማለትና ኮይኑ ክንምለስ። ዝጋማዳሕ ጽልኢ፣ ዝጋማዳሕ ጽልኢ ኣብዚ ቤት እዚ ኸይስልጥን ክቐጽዓካ እዩ እግዚኣብሔር። He is serious። ንቤቱ ሲሪየስ እዩ እግዚኣብሔር። ምናልባት ንሰብ ተታልሎ ትኸውን፣ ንሰብ ተታልሎ ትኸውን፣ ንእግዚኣብሔር ግን ዘታልሎ የለን። የስ፣ ኣነ እብለካ ኣለኹ፣ ሎማዓንቲ ይብለካ ኣለኹ፣ ተመለስ፣ ተመለስ እብለካ ኣለኹ። ራባዳና ቦሼ፣ ዝጋማዳሕ ጽልእታት፣ በደላት በኢየሱስ ስም ሎማዓንቲ ካብዚ ማሕበር እዚ ክጽረግ ጸለኹ። ዝሃወኸ፣ ነዚ ማሕበር እዚ ዝሃወኸ በኢየሱስ ስም፣ በኢየሱስ ስም ወጋ። የስ፣ ተመለስ እብለካ ኣለኹ ኣነ። ካልእ ከይመፀ ከሎ ተመለስ። የስ፣ ምምላስ ይኹን ሎማዓንቲ፣ ምምላስ ይኹን ሎማዓንቲ። የስ፣ ሕደገሉ ንሓውኻ፣ ሕደገሉ። ከምቲ እግዚኣብሔር ዝሓደገልካ፣ ደሙ ዘፍሰሰልካ፣ ሕደገሉ ንሓውኻ በኢየሱስ ስም። ሕደገሉ ካብ ልቢ። ተዘይኮነ ክመጸካ እዩ ባዕሉ። Yes, thank you, Lord. Thank you. ንባርኸካ ኣቦ። ኣብ ቅድሜኻ ዝሕባእ ማንም ፍጡር የለን። ኣባኻ ኣብ ቅድሜኻ ዝሕባእ ማንም ፍጡር የለን እግዚኣብሔር ኣቦ። ሕጂ ንምለስ፣ ብምሉእ ልብና ንምለስ ጎይታዬ። ምናልባት ከም ኣብነት ክኸውን ኣነ ምናልባት ዝበደልክዎ ሰብ እንተሎ ሎማዓንቲ ምሕረት ክገብረለይ፣ ምሕረት ክገብረለይ። ምናልባት ብፍላጥ ድዩ ብዘይፍላጥ ድዩ ዝገበርክዎ ኣብ ሰብ ምሕረት ክትገብሩለይ፣ ምሕረት ክትገብሩለይ፣ ምሕረት ክትገብሩ። ንሓውኹም ድማ ከምኡ፣ ንሓውኹም መገላግልትኹም ምሕረት ክትገብሩሉ። የስ፣ ምናልባት ዘይእብስ መን ኣሎ? ዘይጋገ ሰብ መን ኣሎ? ሎማዓንቲ ግን ምሕረት ክትገብሩ ጎይታ እደሊ ኣሎ። ምናልባት እዚ ኮሚኒየን ክንወስድ ኢና ዳሕራይ። የስ፣ ምስ ሓውኻ ተባኢስካ ከለኻ እንድሕር ትወስዶ ኣለኻ፣ ብጣዕሚ ኣብ ህይወትካ ዓቢ ፍርዲ እዩ። ነግረካ ኣለኹ ኣነ ሎማዓንቲ በቲ ዝተዋህበኒ ናይ እግዚኣብሔር መንፈስ ኣነ እነግረካ ኣለኹ፣ ተመለስ። ምናልባት ተባኢስካ ኣይትምጻእ ናብዚ ማሕበር። የስ፣ ኣይትበኣስ፣ ኣይትበኣስ። ሃሌሉያ። Thank you, Holy Spirit. ምስክራትካ ጎይታ ኣዝዩ እሙን እዩ። ጎይታዬ፣ ንቤትካስ ንዘለኣለም ቅድስና ይግባእ እዩ ኣቦ። ኩሉ ህይወትና፣ ንሕና ቤት መቕደስ ኣምላኽ ኢና። ኩሉ ህይወትና ዝተቐደሰ ክኸውን፣ ክፍኣት፣ ትሪ ልቢ ምናልባት ከይህልወና ክንምለስ ምስ ጎይታ። ጉዳይና ምስ ጎይታ እዩ። ሃሌሉያ። Thank you ኣባቴ። Thank you፣ ተመስገን። ኣብነት፣ ነተን ካልኦት ማሕበራት ኣብነት ክንኮነን ሎማዓንቲ ንመለስ። ሎማዓንቲ ማለትና ኮይኑ ንመለስ። Yes, thank you, Holy Spirit. Yes. ምናልባት ከኣ በዲልና እንተኾይንና ድማ ነቲ ሓውና ከይድና ይቕረ ግበረለይ፣ እዚኣስ ከምዚኣ ኣይመሰለትንን ክንብሎ ይግባኣና እዩ። ምናልባት እናበደልካ ከለኻ፣ as if ከም ዘይበደልካ ኾንካ ትመላለስ ዘለኻ፣ ንሓውኻ ይቕረ ግበረሉ። ንሓውኻ በዲለካ እየ እሞ ኣይትሓዘለይ በሎ። የስ፣ ሎማዓንቲ መንፈስ እግዚኣብሔር ክዓዪ ትደልዩ ዲኹም? መንፈስ እግዚኣብሔር ኣብዚ ማሕበር እዚ ክዓዪ ትደልዩ ዲኹም? የስ፣ እዚ ነገር እዚ ክኸውን ኣለዎ ኣብዚ ማሕበር እዚ። ተዘይኮነ እግዚኣብሔር ኣብ ዓመፅ ዘለዎ የለን። የስ፣ ሃሌሉያ። ኣብ በደል ዘለዎ የለን። ሎማዓንቲ ደም የሱስ ክንጽውዕ ኢና። ከም ማሕበር፣ ከም ውልቀ ሰብ፣ ከም ሃገር ደም የሱስ ክንጽውዕ ኢና። የስ፣ ንኹሉ በደል ዘንጽህ ደም። የስ፣ ሃሌሉያ። Thank you. Thank you. ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ኣየኸንን ከም ሰምዓቱ እግዚኣብሔር ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ትሪኦ ኣይረኣ ከም ሰብ ኣይኮንካ፣ ሃሌሉያ። ከም ሰብ ኣይኮንካ፣ ከም ሰብ ኣይኮንካ፣ ጻድቕ ኢኻ። ከም ሰብ ኣይኮንካ። ቅኑዕ ኢኻ። ምሕረትካ ይውዳእን እዩ። ኣሜን። ምሕረትካ፣ ምሕረትካ ይውዳእን እዩ። ኣብ ኣሕዋተይ ምሕረትካ፣ ምሕረትካ ይውዳእን እዩ። ኣብዚ ቤት እዚ ምሕረትካ፣ ምሕረትካ ይውዳእን እዩ። ኣብ ኣሕዋተይ ምሕረትካ፣ ምሕረትካ ይውዳእን እዩ። ምሕረትካ፣ የሱስ ምሕረትካ፣ ምሕረትካ ይውዳእን እዩ። ኣብ ኣሕዋተይ ምሕረትካ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ምሕረትካ ይውዳእን እዩ እግዚኣብሔር። ምሕረትካ ይውዳእን እዩ እግዚኣብሔር። ሃሌሉያ። ምሕረት እግዚኣብሔር ኣይውዳእን እዩ። ሃሌሉያ። ንሱ ከም ሰብ ኣይኮነን። ሃሌሉያ። ንሱ ከም ሰብ ኣይኮነን። ሃሌሉያ። እግዚኣብሔር ፈቃሪ እዩ። ሃሌሉያ። እንተ ተመለስካኒ እምለሰካ ዝብል እግዚኣብሔር። ሃሌሉያ። ሃሌሉያ። ካብ ትኸዶ ዝጸናሕካ እንተ ተመለስካኒ እምለሰካ ዝብል ናይ እግዚኣብሔር መንፈስ። ሓልዮትካ፣ ሓልዮትካ ይውዳእን እዩ። እስኪ ብምሉእ ልብና ንድለዮ። ሃሌሉያ። ነዚ መሓሪ ዝኾነ ኣምላኽ፣ ነዚ መሓሪ ዝኾነ፣ ነዚ ተመላሲ ዝኾነ ኣምላኽ፣ ሃሌሉያ። ነዚ ይቕሬታ ዝገብር እግዚኣብሔር እስኪ፣ ሃሌሉያ። ኣይውዳእን እዩ ምሕረትካ ኢልኩም እስኪ ተመለሱ። ሃሌሉያ። ንመለስ እስኪ፣ ሃሌሉያ። ድንጋጽካ ይውዳእን እዩ። ድንጋጽካ፣ ድንጋጽካ ይውዳእን እዩ። ምምላስ ይኹን፣ ምምላስ ይኹን፣ ምምላስ ይኹን፣ ምምላስ ይኹን። ብምሉእ ልብና ንድለዮ። ሃሌሉያ። ዝርከብ ኣምላኽ እዩ። ብምሉእ ልብና ንጸውዓዮ። ሃሌሉያ። ኣባ፣ ኣብዚ ጎዲለ ኣለኹ ንበሎ። ሃሌሉያ። ኣብዚ በቃ ምኽኣሉ ስኢነዮ ኣለኹ። ሕጂ ግን ናባኻ መጽየ ኣለኹ። ሃሌሉያ። ሃሌሉያ። መሓሪ ምዃንካ ፈሊጠ መጽየ ኣለኹ። ሃሌሉያ። ረዳኢ ምዃንካ ፈሊጠ መጽየ ኣለኹ። ራና ማሴለለለቦስ። ሬላላባሃንዶ ራላላላባ ሼላላላባ። በይንኻ ኣምላኽ ምዃንካ ፈሊጠ መጽየ ኣለኹ። ሃሌሉያ። በይንኻ ሓቋፊ ምዃንካ ፈሊጠ መጽየ ኣለኹ። ሃሌሉያ። በይንኻ፣ ሃሌሉያ። በይንኻ ጻድቕ ምዃንካ፣ በይንኻ ጻድቕ ምዃንካ፣ በይንኻ መሓሪ ምዃንካ። ረላባጋና ማሼላላላላባሳ። ልበይ ነዚ ዝደልየላ፣ ልበይ ነዚ ዝጸሞላ፣ ሎሚ ንዓኻ ደልየ መጽየ ኣለኹ ኣባ። ረላባሃላባ ሼለለለቦ ሳራዳባን። ረናማሃንዶ ራላባ ሴለለለቦ ሳራላባጋና። ጀለባናማናማ ሴረዳዳላባጋናማንዶስ። ራላላላባጋና ራላላላላባ ሴለለለለቦ። ኣባ ምምላስ ኸብር ኣለና እግዚኣብሔር ኣምላኽ። ናባኻ ንእዊ ኣለና ሎሚ እግዚኣብሔር ኣምላኽ። እትሰምዕ ኣምላኽ፣ ሃሌሉያ፣ ራዳላላባስ። እትርኢ ኣምላኽ፣ ሬዳማ ሰሬለለቦ ሳራላላላባስ። እተንጽህ፣ ሃሌሉያ። እትሓጽብ፣ ሃሌሉያ። እተጽሪ፣ ሃሌሉያ። እትሓቁፍ፣ ሃሌሉያ። ሬናማ ሼለለለለቦስ። ምሳኻ ምዃን ይሕሸና ንብል ኣለና። ምሳኻ ምዃን ይሕሸና ንብል ኣለና እግዚኣብሔር። ልብና መሪጹ ኣሎ፣ ልብና መሪጹ ኣሎ፣ ልብና ፈትዩ ኣሎ ኣባ። ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ። ንዝደለዩኒ ርከበሎም ዝበልካ፣ ንዝደለዩኒ ርከበሎም ዝበልካ፣ ኣነ እውን ብምሉእ ልበይ ደልየካ። የሱስ ተረኸበለይ ኢኻ። ኣነ እውን ብምሉእ ልበይ ደልየካ። የሱስ ተረኸበለይ ንስኻ። ንዝደለዩኒ ርከበሎም ዝበልካ፣ ንዝደለዩኒ ርከበሎም ዝበልካ፣ ኣነ እውን ብምሉእ ልበይ ደልየካ። የሱስ። ንደልየካ ኣለና በልዎ። ሃሌሉያ። ኣነ ደልየካ ኣለኹ። ሃሌሉያ። ሎሚ ክትሓላለፍ ኣይደልን እየ። ሃሌሉያ። ሎሚ ክትሓልፈኒ ኣይደልን እየ። ሃሌሉያ። ሎሚ ብምሉእ ልበይ እደልየካ ኣለኹ፣ ከም ቃልካ እብል ኣለኹ እግዚኣብሔር እስኪ በሎ። ሃሌሉያ። ብልብና እስኪ ሃሌሉያ እንወስን። ሃሌሉያ። ጨካናት እስኪ ንኹን። ሃሌሉያ። ንሓጢኣት እስኪ ንጨክነሉ። ሃሌሉያ። ንኽፍኣት እስኪ ንጨክነሉ። ሃሌሉያ። ሎሚ ብምሉእ ልበይ ናባኻ። ሃሌሉያ። ሃሌሉያ፣ ሃሌሉያ። ኢየሱስ ይረኸብ ሎም መዓልቲ። ኢየሱስ ይረኸብ፣ ኣብ ነፍሲ ወከፍ ልቢ ይረኸብ። ሃሌሉያ። ንደልየካ ኣለና ኣባ፣ ንደልየካ ኣለና ኣባ፣ ንደልየካ ኣለና ኣባ። ኣባ ንደልየካ ኣለና። ሮባ ሴደሌ በጋንዶስ። ሃሌሉያ። ኢየሱስ ጎይታ እዩ። ንዝደለይዎ ይርከብ እዩ እግዚኣብሔር። ንዝደለይዎ ይርከብ እዩ። ሃሌሉያ። ብልብና እንድሕር ሓሊና መጺና ኣለና፣ እግዚኣብሔር ክርከበልና እሙን። እግዚኣብሔር ይመስገን። ኣብ መዝሙር ዳዊት 86 ከንብብ እየ። እግዚኣብሔር ይመስገን። ሙሉእ መዓልቲ ናባኻ እህብ ኣለኹ። ኦ ጎይታይ መሓረኒ። ኦ እግዚኣብሔር ነፍሰይ ናባኻ እልዕል ኣለኹ እሞ ንነፍሲ ባርያኻ ኣሐጉሳ። ኦ እግዚኣብሔር ሕያዋይን ይቕሬታ ድልው ኢኻ፣ ናባኻ ነእዊ። ኩላቶም ከኣ በዓል ዓቢ ምሕረት ኢኻ እሞ ጎይታዬ ጸሎት ስማዕ፣ ንድምፂ ምህልላና ድማ ጽን በሎ። ኣሜን። ሃሌሉያ። እግዚኣብሔር በዓል ሙሉእ ምሕረት እዩ። እግዚኣብሔር በዓል ሙሉእ ምሕረት እዩ። ንነፍሲ ወከፍና ዝኸውን ገንሸል፣ ሃሌሉያ፣ ኢየሱስ ክርስቶስ ስለኻ ስለይ ክብል ዋጋ ዝኸፈለ፣ ኣብ መስቀል ዘቕበለ፣ ሃሌሉያ፣ ክርእየና ከሎ፣ ሃሌሉያ፣ ብኢየሱስ ክርስቶስ ሓሊፉ እዩ ዝርእየና። ሃሌሉያ። ብኢየሱስ ክርስቶስ ሓሊፉ እዩ ዝርእየና። ሃሌሉያ። ንሰናይ ተሰቒሉላ ኢየሱስ ኢሉ እዩ ዝርእየና። ሃሌሉያ። ስጋዕ ክንድዚ እዩ ምሕረቱ። ሃሌሉያ። ስጋዕ ክንድዚ እዩ ንእግዚኣብሔር ምሕረት ኣባኻ ተዳልዩ ዘሎ። ብምሉእ ልብኻ ግን ድለዮ። ንዝደለዩኒ ይርከበሎም፣ ንደለዩኒ ይርከበሎም። ክምሕር ድልው እየ ይብል ኣሎ እግዚኣብሔር። ንክምሕር ድልው እየ። ሃሌሉያ። ከቕንዓካ ድልው እየ። ሃሌሉያ። ልብኻ ጥራይ ክፈተለይ ሎሚ። ሃሌሉያ። ሎሚ ጥራይ ድለየኒ። ሃሌሉያ። ሎሚ ክትረኽበኒ ኢኻ ይብለና ኣሎ። ሃሌሉያ። ሎሚ ድምህለላ ጸሎትና ክመልሶ እዩ፣ ክምልሶ እዩ። ሃሌሉያ። ሬዳ ባጋናማስ። ሃሌሉያ። ኣሜን። ሃሌሉያ። ክንዝምር ኢና። እግዚኣብሔር ይመስገን። ኦ እግዚኣብሔር ንዘለኣለም ምሕረትካ ክንብሎ ኢና። ኣሜን። ንዘለኣለም እዩ ምሕረቱ። ንውሉድ ወለዶ እዩ ምሕረቱ። ሃሌሉያ። ንውሉድ ወለዶ እዩ ምሕረቱ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። እግዚኣብሔር ኩሉ ግዜ መሓሪ እዩ። ሃሌሉያ። ኣብቲ ሰፈር ናይ ምምሓር እዩ ዘሎ። ሃሌሉያ። ሮባ ሃላባ ጋናማ ሼሬሌላላላባ ሴሬሌላላላማ። ኢየሱስ። ኦ እግዚኣብሔር ንዘለኣለም እዩ። ህይወት ኣጽጊብካዮ ብብዝሒ ምሕረትካ። ሕጂ እውን ዘላለም፣ ሕጂ እውን ዘላለም ከምኡ ኢኻ። ሕጂ እውን ዘላለም፣ ሕጂ እውን ዘላለም ከምኡ ኢኻ። ብዙሓት ሓሊፎም፣ ብዙሓት ሓሊፎም ተጸይሮም በኽናፍካ። ህይወት ኣጽጊብካዮ፣ ህይወት ኣጽጊብካዮ። መደበቒና ዝኾንካ እግዚኣብሔር፣ ኣታ ጽምውና ትደሊ እግዚኣብሔር፣ ኣታ ደሓንና ትደሊ እግዚኣብሔር፣ ኣታ ሰናይና ትደሊ እግዚኣብሔር፣ ናባኻ ንመጽእ ኣለና መንፈስ ቅዱስ። ከከምቲ ዘድልየና ክትበጽሓና እግዚኣብሔር፣ ከከም ዘድልየና እግዚኣብሔር ኣባ ክትበድሰና ንደልየካ ኣለና ሎሚ እግዚኣብሔር መንፈስ፣ መንፈስካ ንደልየ ኣለና እግዚኣብሔር። ከም ዓያሹ ዘይኮነስ ከም ለባማት ዘመላልስ ሎሚ እግዚኣብሔር ኣምላኬ ሆይ ከተመላልሰና እግዚኣብሔር፣ መንፈስካ ክትለቀልና እግዚኣብሔር ኣባ ኣነ ጽሊ ኣለኹ በጌታ በኢየሱስ። ምሕዳስ ክኸውን እግዚኣብሔር ኣምላክ፣ ምሕዳስ ክኸውን እግዚኣብሔር ኣባ፣ እቲ ለውጢ ክኸውን እግዚኣብሔር ኣምላኬ ሆይ፣ እቲ ዝተኸፈለ ዋጋ እግዚኣብሔር ኣባት ሆይ፣ እቲ ንጹህ ደም ዝፈሰሰ፣ እቲ ንጹህ ደም ዝፈሰሰ ኣባ፣ ንኾንቱ ይኮነን እሞ ሎሚ እግዚኣብሔር ምድህሳስ። ኣብ ደምካ ሓይሊ ኣሎ እሞ ሎሚ እግዚኣብሔር ሓይሊ ክትገብር እግዚኣብሔር፣ ሓይሊ ክትገብር እግዚኣብሔር፣ ምትንሳእ ክትገብር እግዚኣብሔር። ኣነ እጽሊ ኣለኹ እግዚኣብሔር ኣባት ሆይ፣ እጽሊ ኣለኹ እግዚኣብሔር ኣባት ሆይ፣ እጽሊ ኣለኹ እግዚኣብሔር ኣባት ሆይ፣ ክትድህስሰና እጽሊ ኣለኹ እግዚኣብሔር ኣባት ሆይ። ዘይተንበርከኸ ነገርና ይንበርከኽ ሎማዓልቲ። ዘይገዝአ ነገር ሎማዓልቲ ይገዛእ። ሎሚ እግዚኣብሔር ብስርዓታትካ እግዚኣብሔር ምትንካፍ ክኾነልና ኣነ እጽሊ ኣለኹ። ሎሚ ንለውጢ ክኸውን እጽሊ ኣለኹ። ንለውጢ ክኸውን እጽሊ ኣለኹ እግዚኣብሔር ኣባ። ሎሚ ለውጢ ክኸውን እጽሊ ኣለኹ እግዚኣብሔር ኣምላኬ ሆይ። ኮንቱ ከይከውን እጽሊ ኣለኹ እግዚኣብሔር። ሎሚ እግዚኣብሔር ኣምላኽ ነፍስና ክፍለጣ፣ ሎሚ ነፍስና ክርዳእ እግዚኣብሔር፣ ምስትውዓል ክትከፍት፣ ልቦና ክትህበና እግዚኣብሔር ኣምላኽ፣ ጥበብ ክትህበና እግዚኣብሔር ኣባ እጽሊ ኣለኹ። እቶ መንፈስ ቅዱስ፣ እቶ መንፈስ ቅዱስ፣ እቶ መንፈስ ቅዱስ፣ እቶ መንፈስ ቅዱስ፣ ናዝዝ መንፈስ ቅዱስ። ኣባ፣ ሃሌሉያ፣ ጽሊ ኣለኹ እግዚኣብሔር ኣምላኽ። እግዚኣብሔር ኣባ፣ ጽሊ ኣለኹ እግዚኣብሔር ኣምላክ ይኹን። ምድህሳስ ይኹን፣ ምድህሳስ ይኹን፣ ምድህሳስ ይኹን ሎሚ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ንባርኸካ ኣለና እግዚኣብሔር። ሃሌሉያ። ስሙ ይባረኽ። ኣሜን። ሃሌሉያ። ክድህስሰና እዩ። ከምቲ ድመጸናዮ ድማ ኣይክንምለስን ኢና። ካልኣይ መዝሙር ድማ ድሕሪ እቲ ናይ ድራር ጎይታ ክንገብሮ ኢና። እግዚኣብሔር ይባርኩም። ክብሪ ንኣምላኽ ይኹን። እግዚኣብሔር ዓቢ እዩ። እግዚኣብሔር ፍሉይ እዩ። እግዚኣብሔር ፍሉይ እዩ። እግዚኣብሔር ድንቂ እዩ። እግዚኣብሔር ዓቢ እዩ። ከም መጠን ዕቤቱ ድማ ኣብ ማእኸልና ይርከብ። እግዚኣብሔር ፍሉይ እዩ። ፍሉይ ድማ ይገብር። እግዚኣብሔር ገባር ተኣምራት እዩ። ተኣምራት ድማ ይገብር። ስለ ሞባእን ዕሽርን ክንጽሊ ኢና። እግዚኣብሔር ኣቦ ነመስግነካ ኣለና። ስለዚ ሰዓት እዚ ተመስገን፣ ስለዚ ግዜ እዚ ተባረኽ። እግዚኣብሔር ኣምላኸይ ብምሕረትካን ብፍቕርኻን ኣብዚ ማእኸል፣ ኣብ ማእኸል ቅዱሳን ኣብ ቤትካ ክንርከብ ስለ ዝገበርካና ተመስገን። ስለዛ መዓልቲ እዚኣ ተመስገን። ስለዛ ግዜ እዚኣ ተመስገን። ንስኻ ፍሉይ ኣምላኽ ኢኻ እሞ ተመስገን። ንስኻ ድንቂ ኣምላኽ ኢኻ እሞ ተመስገን። ኖ ሕጂ ድማ እዚ ኣብ ቤትካ ዝዋጻእ ንኽብርኻ ክኸውን ብሽም የሱስ ይጽሊ ኣለኹ። እግዚኣብሔር ኣምላኸይ፣ እንሆ ነቶም ክህቡ እናደለዩ ዝወሃብ ዘይብሎም፣ እግዚኣብሔር ኣምላኸይ፣ ዝወሃብ ክትህቦም ብሽም የሱስ ንጽሊ ኣለና። ነቶም ዘለዎም ድማ ብፍታዎም ዝህቡ ዘለዉ፣ እግዚኣብሔር ኣምላኸይ፣ ነቲ ዘውጽእዎ ብዕጽፍን ድርብን ክትባርኸሎም ብሽም የሱስ ይጽሊ ኣለኹ። እግዚኣብሔር ኣምላኸይ፣ ነቲ ነዚ ገንዘብ እዚ ዘመሓድሩ ድማ ምስትውዓሎም ከፊትካ፣ እግዚኣብሔር ኣምላኸይ፣ ከምቲ ዝግባእ ገይሮም ከመሓድርዎ፣ እግዚኣብሔር ኣምላኸይ፣ ሓይልን ጸጋን ክትህቦም፣ ትብዓት ድማ ክትህቦም ብሽም የሱስ ይጽሊ ኣለኹ። እግዚኣብሔር ኣምላኸይ፣ ተሪፉ ዘሎ ግዜናን ሰዓታትናን ንዓኻ ኣሕሊፍና ንህበካ ኣለና። ንስኻ በይንኻ ክትገዝኦ ነዚ ጉባኤ፣ ንስኻ በይንኻ ክትገዝኦ ነፍሲ ወከፍ ብሽም የሱስ ንጽሊ ኣለና። ኣቦየ፣ ከምኡ ስለ ዝገበርካ ተመስገን። ብሽም ወዲ ኣምላኽ፣ ኣሜን። ማዕበል ሞት ኣየፍርሓንን፣ ምድሪ ኣኽራን ኣየስጥመንን፣ ብማእከል ሓዊ ሓሊፈ ዋላ እንታይ የሕምቐንን። ሪኣ ዘደንቕ ሳልኻ፣ ከም ትቐርብ ካብ ትንፋሳ፣ ሳላኻ ደው ኢላ ተመስግን፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ። ክሳብ ሕጂ ዝጾራኒ ብሩኻት ኣእዳውካ፣ ክሳብ ሕጂ ዝተሰከማኒ ብሩኻት ኣእዳውካ። ኣየ ትዕግስትኻ፣ እዋይ ምሕረት ለዋትካ፣ እናተደነቕኩ፣ ሰላም ንዓኹም። ከመይ ሓዲርኩም? ደሓን ድያ ዓዲ? ኩሉ ሰላም? ከመይ ሓዲርካ በልዎም ምሳኹም ዘሎ። ከመይ ቀኒኻ? ኣቲ ከይረኣኹሞ ዝቐነኹም፣ ከመይ ቀኒኻ? እንታይ ደኣ ዘይረኣኹኻ፣ ደሓን ዲኻ? ገለ በልዎ። ነቶም ጾም ጸሎት እንደይመጹ ኸዓ፣ ኣቤት ዝነበረ ብልዒ ሓሊፍካ በልዎ። ከምኡ በልዎም እምባ፣ እንታይ ደኣ? ይህርፍዎም፣ ይህርፍዎም ነቶም ዘይነበሩ። ኣቤት ዝነበረ መስተ፣ ኣቤት ዝነበረ ብልዒ፣ መንፈሳዊ መኣዲ ነይሩ። እግዚኣብሔር ይመስገን። ከመይ ቀኒኹም? ኩሉ ሰላም እዩ? እግዚኣብሔር ይመስገን። እግዚኣብሔር ሰናይ እዩ። እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። ዌልካም። እንኳዕ ብሰላም መጻኹም። ክሳብ ብቕድሚ ትማሊ ካብ ረቡዕ ጀሚርካ ጽቡቕ ዝኾነ ናይ ጾም ጸሎትን ግዜ ነይርና ማለት እዩ። ኣምላኽ ይመስገን። ስለዚ እግዚኣብሔር ሰናይ እዩ። እቶም ዘይነበርኩም ከነህርፈኩም ጸንሓና ከዓኒ ኣጆኹም ጸሊናልኩም ኢና ንዓኹም ከዓ ማለት እዩ። ኣብቲ ቦታ ናትኩም ደው ኢልና ጸሊና ኣለና። እግዚኣብሔር ይመስገን። እግዚኣብሔር ከዓ ሰናይ እዩ። ስለዚ እግዚኣብሔር ንኹላትና ክባርኸና እዩ። ኣሜን። ኣብ ቤት ዝወዓለትን ምርኮ ትማቐል ተጻሒፉ ኣሎ። ኣምላኽ ይመስገን። እግዚኣብሔር ይባረኽ። ሎማዓልቲ ንመጀመርታ ግዜ ዝመጻኹም ኣጋይሽ ማእኸልና እንድሕር ኣለኹም ክንላለየኩም ንምልክት ኢድኩም ከተርእዩን እሞ ኣጋይሽ ሎማዓልቲ ጋሻ የለን። እንኳዕ ደሓን መጻኺ። ኦኬ፣ ካልእ ሓራይ፣ ሓራይ፣ ትላለየና ኢኺ። ካልእ ጋሻ? ካልእ ጋሻ የለን። ኦኬ፣ ሓራይ፣ ሓራይ። ስምክን ካበይ ከም ዝመጻኽን ክትላለየና። ኣክቹዋሊ ምሳና እኳ ነይርኪ ኢኺ ዝሓለፈ። ሓራይ። ያ። ኦኬ፣ ኢለን ካብ ሮማ። ስለዚ ከመይ ጌርና ኢና ንቕበላ ንሓፍትና ኢለን? ኦኬ፣ ኣምላኽ ይመስገን። እንኳዕ ብሰላም ብደሓን መጻኺ። እንኳዕ ድማ ሓጎሰና፣ እንኳዕ ሓጎሰኪ። ኣምላኽ ይመስገን። ዝሓለፈ ሰንበት ከኣ ናይ መርዓ ግዜ ነይርና። ስለዚ እግዚኣብሔር ይመስገን፣ እግዚኣብሔር ሰናይ ጽቡቕ ነገር ገይርልና። ስለዚ ቤተሰብ እንኳዕ ሓጎሰኩም ደጊምና። መርዓውቲ እውን መጺኦም ኣለዉ ድዮም ሎማዓልቲ? ኣይመጹን ምሽ? ኦኬ፣ ታንኪዩ በሉልና፣ ንህዝቢ ኣምላኽ የቐንየልና በሉልና። እግዚኣብሔር ይባርኽኩም፣ ኣብ ካሕሳኹም የውዕለና፣ ገለ ኢሎምኹም ኣሎ ማለት እዩ። ስለዚ ደቅኹም ክምርዓዉ ከለዉ ገለ ክመጹኹም እዮም። ኦኬ፣ እግዚኣብሔር ይመስገን። ጽቡቕ። ካልእ ኔክስት ሳንደይ ናይ ሳማሪታን ዝዋጻእ፣ እንታይ ዝበሃል እቲ ልሙድ መደብና ኣለና። ስለዚ ንሽዑ ተዳሊና ክንመጽእ ኸኣ እዘኻኽረኩም ኣለኹ። ኣምላኽ ይመስገን። ካልእ ብዙሕ መተንባህታ የብለይን። እቲ መደባትና ግን እቲ ዘለዎ እቲ ናይ ዓርቢ ፕሮግራም ናይ ሓዳሪ ሕጂ እውን ክቕጽል እዩ። ትማሊ ዓርቢ ነበረና፣ ምኽንያቱ ጸሎት ስለ ዝወዓልና። ካብ ጽባሕ ዓርቢ ግን እቲ ልሙድ ኣሎ ማለት። ስለዚ ፕሊዝ ናይ ምሸት ዓርቢ ከርፊው ተላዒሉ ስለ ዘሎ መጺና እንድሕር ተጠቒምናሉ ጽቡቕ እዩ። መጺና ንጽሊ። ኦኬ፣ ክሳብ ፍርቂ ለይቲ እያ፣ ሓጻር እያ ማለት እዩ። ስለዚ መጺኹም ኣብ ቅድሚ እግዚኣብሔር ጸልዩ ማለት እዚ ሎሚ እዚ እዋን ሲ ክጽለየሉ ዘለዎ እዋን እዩ። ብዘይ ጸሎት ሲ ካንት ብጣዕሚ ከቢድ እዋን ስለ ዝኾነ ጸሎት የድሊ ማለት እዩ። ኣምላኽ ይመስገን፣ ኣሜን። ስለ ህይወትኩም፣ ስለ ቤትኩም፣ ስለ ሓዳርኩም፣ ስለ ደቅኹም፣ ስለ መጻኢ ደቅኹም፣ ስለ ሃገር፣ ስለ ህዝቢ፣ ስለ ማሕበር ምጽላይ የድሊ፣ ስለ ወንጌል ምጽላይ የድሊ። ኣምላኽ ይመስገን። ስለዚ እንዳመጻና ክንጽሊ ከዘኻኽረኩም እደሊ። መዘምራን ከዓ ጎይታ ይባርኽኩም። መሊስኩም ክትዝምሩ እንዲኹም ምሽ? ሓጺራ ንእሽተይ ኮይና ሰሚዓትኒ፣ ኣምላኽ ይመስገን። ስለዚ ድራር ጎይታ ስለ ዘለና ድሓር እውን እንደገና ከገልግሉና እዮም ማለት እዩ። ጎይታ ይባርኩም፣ ተባረኹ። እግዚኣብሔር ጸግኡ የብዝሓልኩም። ሎማዓልቲ ከምቲ ኣብቲ ናይ ቫይበር መተንባህታ ጌርና ዝነበርና ናይ ድራር ጎይታ መደብ እዩ ዘለና። ስለዚ ናብቲ መደብ ክንሓልፍ ኢና ማለት እዩ። ነቲ ቃል ሒዝና ዝመጽእ ሓውና ፓስተር ኣኪለ እዩ። ዌልካም ፓስተር። ተሲና ክንጽሊ ኢና። እግዚኣብሔር ይመስገን። ኢየሱስ ጎይታ እዩ። ኣሜን። ሎሚ ኸዓ እግዚኣብሔር መኣዲ ሰሪዕልና ኣሎ። ከምዚ ሓወይ ሻም ዝበለና ጽቡቕ ዝኾነ ግዜ ነይርና። ኣምላኽ ይመስገን። ኣይ ቲንክ ዳርጋ ፍርቂ ናይዚ ጉባኤ ዝኸውን ኣብቲ ጾም ጸሎትን ነይሩ። ጸሎት ክበሃል ከሎ፣ ጾም ክበሃል ከሎ ሰብ የዝልቕ እዩ። ግን ኣምላኽ ይመስገን፣ ጎይታ ይድግፈኩም ኣሎ ማለት እዩ። ኣይ ሪሊ ኣፕሪሼት እቶም ዝመጻኹም፣ ቀጽልዎ። ጸጋ ትድብልበሉ፣ ትዓብየሉ፣ ትውስኸሉ ቦታ እዩ ማለት እዩ። ኣምላኽ ይመስገን። መንፈሳዊ ምልማዳት እትለማመደሉ ቦታ ስለ ዝኾነ፣ ንኣምላኽ ነመስግኖ ስለ ትግሃትኩም። ቀጽልዎ ኸዓ። እሺ፣ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ማክራዳቦ ሸደደ ቤጋንታስያ። እግዚኣብሔር ዓብይ፣ ኣሜን። እግዚኣብሔር ስልጡን እዩ። እቲ ዝተበጀወና ኣምላኽ ዓብይ እዩ። እቲ ንወዱ የሱስ ክርስቶስ ኣብ መስቀል ዝሃበና ጎይታ፣ የስ፣ ፍቕሩ፣ ምሕረቱ፣ ለውሃቱ ኣብ ልዕሌና ዓብይ እዩ። ሕጂ እውን ህያው እዩ። ሕጂ እውን የፍቅረካ፣ ኣሜን። እቲ ምንም ከይረኣየ ከሎ ዘፍቀረካ፣ ንወዱ የሱስ ክርስቶስ ከዓ ዝሃበካ፣ እቲ ምንም ከይረኣየ ከሎ ዘፍቀረኪ፣ ንወዱ ከዓ ዝሃበኪ ጎይታ፣ ሕጂ እሞ ከዓ ክትደልዮ ምስ ጀመርካ፣ ክትግዝኦ ፍቓደኛ ምስ ኮንካ፣ ኣምላኽ ይመስገን፣ ከመይ ፍቕሩ ኣብ ህይወትካ ኣዝዩ ዘይግለጽ። ኣሜን። እግዚኣብሔር ፍቕሪ እዩ። እግዚኣብሔር ፍቕሪ እዩ። ፍቕሩን ምሕረቱን ለውሃቱን ዓብይ እዩ። እግዚኣብሔር ይመስገን። ስለዚ ነዚ ጎይታ እዚ ሎሚ ሰለብሬት ክንገብሮ ኢና፣ ክነዕብዮ ኢና ኣብ ህይወትና። ንስሙ ክንባርኾ ኢና። እግዚኣብሔር ይመስገን። ዓብይ ኣምላኽ ስለ ዝኾነ፣ ስልጡን ጎይታ ስለ ዝኾነ። ሃሌሉያ። እግዚኣብሔር ይመስገን። ካብ ወንጌል ዮሃንስ ምዕራፍ 13 እሞ ከንብብ እየ። ድሕሪኡ ብጸሎት ናብ ቃል ኣምላኽ ክንሰግር ኢና ማለት እዩ። ምዕራፍ 13 ካብ 1 ጀሚረ ከንብቦ እየ። ብሽም የሱስ ከንብቦ እየ። ከምዚ ዝብል ቃል ኣሎና። የሱስ ቅድሚ በዓል ፋስጋ ካብዛ ዓለም እዚኣ ናብ ኣቦኡ ዝኸደላ ግዜ ከም ዝበጽሐት ፈሊጡ፣ ነቶም ዘፍቀሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። ኣሜን። ነቶም ኣብዛ ዓለም እዚኣ ዘለዉ ናቱ፣ ኣብዛ ዓለም እዚኣ ዘለዉ ግናኸ ካብዛ ዓለም እዚኣ ዝወጹ፣ ኣብዛ ዓለም እዚኣ ዘለዉ ግናኸ ካብዛ ዓለም እዚኣ ዝተሓለዉ፣ ነቶም ናቱ ክሳብ መወዳእታ ኣፍቀሮም ይብል። እግዚኣብሔር ይመስገን። ሃሌሉያ። ስጋብ መወዳእታ ዝኸይድ ፍቕሪ ዘለዎ ጎይታ ንዓኻ። ስጋብ መወዳእታ ዝኸይድ ፍቕሪ እዩ ዘለዎ ጎይታ ንዓኺ። ኣሜን። ደስ ክብለና ይግባእ እዩ በዚ ነገር እዚ። ጎይታ ንባረኸካ ኣሎና። ፍቕርኻ ኣብ ህይወትና ዓብዪ ስለ ዝኾነ ተመስገን። ለውሃትካ ኣብ ህይወትና ስልጡን ስለ ዝኾነ ተመስገን። እግዚኣብሔር ኣቦ፣ በታ ዝተፈቐርናላ ፍቕሪ ከነፍቅር ሓይልን ትብዓትን ስለ ዝረኸብና ነመስግነካ ኣሎና። ሳላ ብክርስቶስ ምእማንና ናብ ዘለናዮ ጸጋ ብእምንቶ ምእታው ዝረኸብና ተባሂሉ ተጻሒፉ ኣሎ። እግዚኣብሔር ኣቦ፣ ናብ ጸጋኻ ምእታው ዝሃብካና ኣምላኽ ሽምካ ይባረኽ። ናብ ምሕረትካ ምእታው ዝሃብካና ኣምላኽ ሽምካ ይባረኽ። ናብ ዙፋን ጸጋኻ ምቕራብ ዝገበርካ ኣምላኽ ሽምካ ይባረኽ። ደጊም ብዘይ ከልካሊ ብዘይ መጋረጃ ከም ብቕሉዕ ገጽ ነቲ ክብርኻ እናረኣና ካብ ክብሪ ናብ ክብሪ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ራእይኻ ክንልወጥ ዕድል ስለ ዝሃብካና ነመስግነካ ኣለና። እዚ ዕጻና ስለ ዝኾነ ነመስግነካ ኣለና። እግዚኣብሔር ኣቦ፣ ስለ ኩሉ ለውሃትካ ተመስገን። እኻ ዘለና ግዜ ክትባርኽ ንእግዚኣብሔር ኣቦ፣ እቲ ዝሰርዓኻልና ቅዱስ ስርዓት ክንወስድ ከለና እግዚኣብሔር ኣብ ህይወትና ፈውሲ ክኸውን፣ ምንቕቓሕ ክኸውን፣ ምጥዓይ ክኸውን ንጽሊ ኣሎና። ማንም እኳ ጎይታ ንፍርዲ ከይኮኖ እግዚኣብሔር ኣቦ፣ ሰብ ብምሕረት ክመላለስ፣ ብይቕሬታ ክመላለስ፣ ብናይ ይቕሬታን ብናይ ፍቕርን ልቢ ክመላለስ ክትረድእ ብሽም የሱስ ክርስቶስ እጽሊ ኣለኹ። ሕጂ እውን እግዚኣብሔር ኣቦ ኣብ መንጎና ዝኾነ ሕርኽርኽ ዝብሎ ነገር እንድሕር ኣሎ ኮይኑ ከቃንዕ ሓይሊ ክትህብ ብሽም የሱስ ክርስቶስ እጽሊ ኣለኹ። ትብዓት ክትቦም ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ዓቢ፣ ስለ ኩሉ ሰናይካ ተመስገን። ብክርስቶስ ኢየሱስ ሕያው ሽም ኣሜን። ሃሌሉያ። ኢየሱስ ጎይታ፣ ኣሜን። ሎሚ ኸዓ ንድራር ጎይታ ኣሎና። ብዛዕባኡ ኣመልኪትና ኢና ቃል እግዚኣብሔር ክንርኢ። ሎማዓንቲ ንሪኦ እንታይ ኢና ክንርኢ? ድራር ጎይታ ከም መርኣያ ኣብ ንሓድሕድና ዘሎ ፍቕርን ምግዝዛእን። ኣሜን። ኣሜን ዶ ክሰምዕ? እዛ ድራር ጎይታ ንኣሕዋተይ፣ ኣነ ምስ ኣሕዋተይ ብዘይ ፍቕሪ ክመላለስ ኣይደልን እየ። ንሓደ እውን ካብቲ body of Christ፣ ካብቲ ናይ ስጋ ክርስቶስ ንሓደ እውን ኣብ ውፅኢ ወጊዱ ክኸይድ ንዝደሊ ኣይትምልከቶን እያ። ኣይትምልከቶን እያ። ንሓደ እውን ምሕረት ክገብር ንዘይደሊ ኣይትምልከቶን እያ። ኣብ ህይወትና ፍርዲ መታን ከይንእክብ ማለት እዩ። ስለዚ ኣምላኽ ይመስገን፣ ድራር ጎይታ ንወስድ ከለና ብናይ ፍቕርን ብናይ ይቕሬታን ልቢ ኢና ንወስዶ ማለት እዩ። ኣምላኽ ይመስገን። ካብ ቃል እግዚኣብሔር ክንሪኦ ኢና። ስለዚ ድራር ጎይታ ከም መግለጺ ፍቕሪ፣ ንጎይታ ዘለና ፍቕሪ፣ ኣብ ንሓድሕድና ዘሎ ፍቕርን እንደገና ኸዓ ከም መግለጺ ትሕትናን ክንሪኦ ኢና። ኣምላኽ ይመስገን። ብኡ ኸዓ ንኣምላኽ ከነመስግን ኢና። ኣሜን። እግዚኣብሔር ዓብዪ እዩ። እግዚኣብሔር ዓብዪ እዩ። ኣሜን። እግዚኣብሔር ስልጡን እዩ። ኣሜን። ስለዚ እግዚኣብሔር ይባረኽ። ብተለምዶ ብዙሕ ግዜ ቁርባን ይበሃል፣ ስግኡን ደሙን እውን ተባሂሉ ይጽዋዕ እዩ። እሱ እኳ ርሑቕ ኣይኮነን ካብቲ ጽሑፍ ማለት እዩ። እቲ ቁርባን ድብል ግን መስዋእቲ እዩ። ቁርባንስ መስዋእቲ እዩ። ስለዚ መጽሓፍ ቅዱስ ክነግረና ከሎ ኸዓ ገንሸል ፋስጋና ማለት የሱስ ክርስቶስ ተሰዊእልና እዩ። ድሕር ደጊም ስዋእ መስዋእቲ የለን። ኣሜን። ንዕኡ ንመዘከርታ ንገብሮ ደኣ እምበር ንስውኦ መስዋእቲ ምንም ነገር የለን። ሓንሳእ ንሓዋሩ ዝኣክል መስዋእቲ ምስ ሰውአ ንሱ ናብ ውሽጢ እቲ መቕደስ ኣትዩልና። ኣሜን። ክኣቱ ከሎ ኸዓ ነቲ ማዕጾ ከይዓጸወ እዩ ኣትዩ። ኣሜን። ኣሜን ዶ ክሰምዕ? ነቲ መጋረጃስ ምስ ቀደዶሲ እንደገና ኣይሰፈየን ምስ ኣተወ። ስለዚ ብክርስቶስ የሱስ እንታይ ኣለና ማለት እዩ? ናብቲ ናይ እግዚኣብሔር ህልውና ንምእታው ደገ ኣለና። ክፉት እዩ ዘሎ፣ ኣክሰስ ኣሎና። ኣምላኽ ፓስኮድ ተዋሂብና እዩ። ድሕር ደጊም ከልካሊ ኣብ መንጎናን ኣብ መንጎ ጎይታን ኣብ መንጎና ናብቲ ናይ እግዚኣብሔር ክብርን ከልካሊ የለን። ኣብ ናይ እግዚኣብሔር ክብሪ ኢና ንነብር ማለት እዩ። ኣምላኽ ይመስገን። ኣሜን። እግዚኣብሔር ይባረኽ። እዚ ኣብ ህይወትና ከይንላመዶ፣ ኣብ ህይወትና ፍሎው ከይገብር ግን ኩሉ ግዜ ዓንቃጽ ዝኾነ ነገራት ኣሎ። ንዕኡ እንዳኣለና ክንመላለስ እዩ መጽሓፍ ቅዱስ ዝነግረና ማለት እዩ። ኣሜን። ስለዚ ጎይታና የሱስ ክርስቶስ፣ የሱስ ቅድሚ በዓል ፋስጋ ካብዛ ዓለም እዚኣ ናብ ኣቦኡ ዝኸደላ ግዜ ከም ዝበጽሐት ፈሊጡ፣ ነቶም ዘፍቅሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቅሮም። ክድረሩ ከለዉ ኸኣ ዲያብሎስ ናብ ልቢ ይሁዳ ኣስቆሮታ ወዲ ስምዖን ከትሕዞ ቅድም ሓሳብ ኣትዩ ነበረ። የሱስ ከኣ ኣቦኡ ንኹሉ ኣብ ኢዱ ከም ዝሃቦ፣ ካብ ኣምላኽ እውን ከም ዝመጸ፣ ናብ ኣምላኽ እውን ከም ዝኸይድ ፈሊጡ፣ ካብ ድራር ተንሲኡ ክዳውንቱ ኣንበረ፣ ዓለባ ኣልዒሉ እውን ተዓጥቀ። ደሓር ማይ ኣብ ገበራ ኣዕሪቑ፣ ኣእጋር ደቀ መዛሙርቱ ክሓጽብን በቲ እተዓጥቆ ዓለባ ገይሩ ክደርዝን ጀመረ። ሽዑ ናብ ስምዖን ጴጥሮስ መጸ። ትሕት ኢለ ከንብብ እየ ካብኡ። የሱስ ከኣ፣ ኦኬ፣ ከምዚ ገይሩ ኣእጋሮም፣ 12 ከይደ። ከምዚ ገይሩ ኣእጋሮም ምስ ሓጸቦም፣ ክዳውንቲ ተኸዲኑ ከም ብሓድሽ ተቐሚጡ፣ "ዝገበርኩልኩምሲ ትፈልጥዎ ዶ ኣለኹም?" በሎም። ንሳቶም፣ "ንስኻትኩም መምህርን ጎይታን ትብሉኒ ኣለኹም፣ ኣነ ከምኡ እየ እሞ ጽቡቕ በልኩም። ኣነ መምህርን ጎይታን ክነሰይ ኣእጋርኩም ካብ ሓጸብኩስ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም እውን ከምኡ ክትገብሩ መርኣይ ሂበኩም ኣለኹ እሞ፣ ከምኡ ኣእጋር ሓድሕድኩም ክትተሓጻጸቡ ይግብኣኩም እዩ። ባርያ ካብ ጎይትኡ ኣይበልጽን፣ ልኡኽ እውን ካብ ለኣኺኡ ኣይበልጽን እዩ ኢለ ብሓቂ ብሓቂ እብለኩም ኣለኹ። ነዚ ትፈልጥዎ እንተኾንኩም፣ እንተገበርኩምዎስ ብፁዓን ኢኹም። ኣነ ነቶም ዝሓረኽዎም እፈልጦም እየ። ብዛዕባ ኩልኻትኩም ኣይኮንኩን ዝዛረብ ዘለኹ፣ ግናኸ እቲ ጽሑፍ ምእንቲ ክፍጸም፣ እቲ እንጌራይ ዝበልዕ ሸኾኑ ኣባይ ኣልዓለ" እንዳበለ ብዛዕባ ይሁዳ ይቕጽል ማለት እዩ። እግዚኣብሔር ይመስገን። እዚ ተቐዳመይቲ ንሪኣ ሓሳብ እንታይ እያ? ጎይታና የሱስ ክርስቶስ ብምንታይ ዓይነት ፍቕሪ ከም ዘፍቀረ ኢና ንርኢ ዘለና ኣብዚ፣ ክሳብ መወዳእታ ማለት እዩ። ኣምላኽ ይመስገን። ክሳብ መወዳእታ ማለት እንታይ ማለት እዩ? ካብታ ኣገልግሎት ዝጀመረላ ወይ እውን ካብታ ኣብ ህይወት ዝነብረላ ዝነበረ ማለት እዩ። ካብቲ ናይ ማርያምን ናይ ዮሴፍን ሞግዚትነት ወፂኡ ማለት እዩ። ርእሱ ክኢሉ፣ ጽቡቕን ሕማቕን ምፍላይ ፈሊጡ ክሳብ ዘበለላ ግዜ ትሒዙሲ ብፍቕሪ እናተመላለሰ ጸኒሑ፣ ብፍላይ ከዓ ከገልግሎም ከሎ ከዓ ነቶም ደቀ መዛሙርቲ ይኹን ነቶም ዘገልግሎም ኩሎም ምእመናን እንታይ እንዳገበረ ማለት እዩ? ብፍቕሪ ክመላለስ ጸኒሑ ክሳብ መወዳእታ ኣፍቂርዎም ማለት እዩ። ኣምላኽ ይመስገን። ኣብዚ ሽዑ እታ ናይ መወዳእታ ናብ ክብሪ ዝኸደላ፣ ኣብ ክብሪ ዝኸደላ ወዲ ሰብ ከበረ ኢሉ ኣሎ። ኣብቲ ምዕራፍ 12 ሕጂ ወዲ ሰብ ከበረ ኢሉ ኣሎ። ንወዲ ሰብ ልዕል ከብሎ ከም ዝኾኑ፣ ንወዲ ሰብ ከዓ ልዕል ምስ ኣበልዎ ከዓ ንኹሉ ናብኡ ከም ዝስሕቦ ነጊርና ኣሎ። ኣብኡ ክዛረብ ከሎ ብዛዕባ ሞቱ ከም ዝኾነ፣ ፍረ ስርናይ እንተ ዘይሞተትን እንተ ዘይተቐብረትን እንታይ ትኸውን እያ ኢልዋ? ፍረ ኣይትህብን እያ። እንተ ሞተት፣ ምስ ተቐብረት፣ ሞይታ በስቢሳ ማለት እዩ። ሽዑ እያ እንታይ ትገብር ማለት እዩ? ፍረ ክተውፅእ ትጅምር። ሽዑ እያ ምስ እቲ ደጋዊ ኣካል ናይታ እቲ ሲድ፣ እቲ ውሽጢ ዘሎ፣ ንሱ እንድሕር ደኣ ክወፅእ ኮይኑ፣ እቲ ደጋዊ እንታይ ክኸውን ኣለዎ? ክብስብስ ኣለዎ ማለት እዩ። ልክዕ ናይ ምንታይ ተምሳል እዩ? ክርስቶስ የሱስ ኣባና እንድሕር ደኣ ክገሃድ ኮይኑ፣ ክርስቶስ የሱስ እንድሕር ደኣ ኣባና ክወፅእ ኮይኑ፣ ፍረ፣ መንፈሳዊ ፍረ ክወፅእ እንድሕር ደኣ ኮይኑ፣ እቲ ደጋዊ ነገራትና ናትና ኣለና ንብሎ፣ ትምክሕቲ፣ ትዕቢት፣ ገለ ነዚ ዝመስል ነገራት ክኸውን ኣለዎ። መጀመርያ ክረግፍ ክኽእል ኣለዎ። እንተዘይ ሞይትካ እንታይ ትገብር ኒኻ? ፍረ ይትፈሪ ኒኻ። ጎይታና የሱስ ክርስቶስ ንዓና ክፈሪ እንድሕር ደኣ ኮይኑ መጀመርያ ክመውት ነይርዎ። ናይ ህይወት መስርሕ ከዓ እዚ ናይ ኩሉ ሰብ ናይ ህይወት መስርሕ እዩ። በዚ መንገዲ እዚ እምበኣር እንታይ ገይርና ማለት እዩ? ኣፍቂሩና ዝብለና ዘሎ። እንድሕር ደኣ ሪእናዮ እቲ ቅድም ኢሉ ቅድሚኡ ዘሎ ክፍሊ ጽሑፍ፣ ዋላ ኣብዚ እውን ንሪኦ ኢና፣ ዋላ ብማቴዎስ እውን ንሪኦ ኢና። ሓደ ነገር ተገይሩ ማለት እዩ። ንቐብሩ ከተዳልዎ ደልያ፣ ቅዱይ ቅብኢ ሰቢራ ማርያም እንታይ ከም ዝገበረቶ ይነግረና። ኣብቲ ማቴዎስ ዘሎ ካልእ ሰበይቲ ምዃና ይዛረብ። ኣብዚ ዮሃንስ ከዓ ማርያም እንታይ ገይራቶ ማለት እዩ? ቅዱይ ቅብኢ ሰቢራ ኣእጋሩ ከም ዝደረዘት፣ ኣእጋሩ ከም ዝሓጸበት፣ ጨጉራ ገይራ ከም ዝደረዘቶ፣ ኣእጋሩ ከም ዝሰዓመት ርኢናዮ ኣለና ማለት እዩ። ኣምላኽ ይመስገን። ንቐብረይ ከተዳልወኒ ኢላ እያ ኢሉ ዝገበረቶ እዚ ኣሎ ጎይታና የሱስ ክርስቶስ ማለት እዩ። ስለዚ ኣብኡ እንድሕር ደኣ ርኢናዮ ኣብዚ ናይ ዮሃንስ ንምንታይ ከ ከም ዝኣበሰለ ጥፍኣት ኮነ ኢሉ ይሁዳ ክዛረብ ከሎ ንሪኦ። ሰራቒ ስለ ዝኾነ እምበር ብዛዕባ ድኻታት ሓሊሎም ኣይኮነን ኢልና ኣሎ፣ ናይ ወንጌል ዮሃንስ ማለት እዩ ክጽሕፍ ከሎ። ኣብቲ ማቴዎስ ክንሪኦ ከለና ግና ሓደ ጥራይ ኣይኮነን፣ እቲ ሓሳብቲ ኣብ ሓደ ጥራይ ኣይኮነን መጺኡ። ደቀ መዛሙርቱ ኸዓ ንምንታይ ከ ከም ዝበለ ጥፍኣት ኮነ? እዚ ቅዱይ ቅብኢ እዚ ተሸይጡሲ ንብዙሓት ንድኻታት ሓገዝ ንምንታይ ዘይኮነ ክብሉ ከለዉ ንርኢ። ብዙሕ ግዜ ሰይጣን እንታይ ይገብር እዩ ማለት እዩ? ንኣምላኽ ዘኽብር ነገር ክኸውን ከሎ፣ ንኣምላኽ ልዕል ዘብል፣ ንኣምላኽ ዝኸውን መስዋእቲ ክስዋእ ከሎ ደስ ኣይብሎን እዩ። ዛትስ ዋይ መፅሓፍ ቅዱስ ክነግረና ከሎ ጻድቕ እንታይ ከም ዝበለ ሃበ፣ ዘረወ፣ ንድኻታት ከዓ ሃበ፣ ጽድቁ ንዘለኣለም ክነብር እዩ። ረሲእኻ ነዚ ርእዩ ክማስንን ኣስናኑ ከዓ ክሕርቅምን እዩ ዝብለና እንታይ እዩ? ዋላ ዝኾነ ይኹን ዓይነት መንፈሳዊ መስዋእቲ ማለት መንፈሳዊ መስዋእቲ ክኸውን ይኽእል እዩ፣ ወይ ገንዘብና ክኸውን ይኽእል እዩ፣ ህይወትና ክኸውን ይኽእል እዩ፣ ግዜና፣ ዋትኤቨር ንኣምላኽ ክንስውእ ከለና ሰይጣን ደስ ኣይብሎን እዩ። ባህ ስለ ዘይብሎ ካብ ሓሳባት እንታይ የምፅእ ማለት እዩ? ንምንታይ ዋይ ዲስ ካይንድ ኦፍ ዌስት ይብል ማለት እዩ። ንምንታይ ከምዚ ዓይነት ጥፍኣት ይኸውን ይብል። ትሕዝኑ ኣለኹም? ስለዚ ከምዚ እንዳበልዎ መፂኦም እዩ። ከምዚ እንዳበልዎ ከሎ እዩ ኣፍቂርዎም ጎይታ ማለት እዩ። ነዚ ጎይታ እዚ ቅዱይ ቅብኢ ኣይኮነን፣ ህይወትካ ከማን ክትከፍለሉ ብቑዕ ዝኾነ ጎይታ ኣይኮነን ድዩ? ግና ኸ እዞም ሰባት እዚኣቶም፣ እዞም ዝተኸናኸኖም፣ እዞም ን3 ዓመትን ፈረቓን ዝኣክል ዝሓቆፎም፣ ጽላል ዝኾን፣ ከውሊ ዝኾኖም፣ ብዙሕ ግዜ እንታይ ዝገብሮም ማለት እዩ? ኣብ ከባቢኦም ሲ ሓፁር ዝኾኖም ጎይታ፣ ነዚ ጎይታ እዚ ሓንቲ ነገር ተገይራቶ እንታይ ክብሉ ከለዉ ንርኢ? ከጉርምርሙ እንከለዉ ንርኢ ማለት እዩ። ግን ስቲል ነዚኣቶም እንታይ ገይርዎ ማለት እዩ? ኣፍቂርዎም። ስለዚ ንሰብ ተፍቅሮ ሲ ስለ ዝግብኦ ኣይኮነን። እስኩም ንለኹም ንሰብ ተፍቅሮ ጎይታና የሱስ ክርስቶስ ስለ ዝግብኦም ኣይኮነን ኣፍቂሩ ማለት እዩ። ከም መትከል፣ ከም መምርሒ ስለ ዝሓዞ፣ ከም ፕሪንስፕል ስለ ዝሓዞ እንታይ ይገብር ነይሩ ማለት እዩ? ኮንስታንትሊ ኣፍቂሩ። ምክንያቱ እቲ ኣምላኻዊ ዝኾነት ፍቕሪ ባህርያ ከምኡ ስለ ዝኾነት። ስለዚ ኣምላኽ መስገን ብዛዕባ ፍቕሪ ናይ ጎይታና የሱስ ክርስቶስ ክንሓስብ ከለና ብክልተ መዳይ ክንሪኦ ጽቡቕ እዩ ማለት እዩ። ሓደ እንታይ ይገብር ነይሩ ማለት እዩ? ኣንኮንዲሽናሊ እናፍቀሮም ብግብሪ ኣርእይዎም ማለት እዩ። ኣምላኽ ይመስገን። ስለዚ ኣብቲ ምዕራፍ 13 ቁፅሪ 34 ከባቢ ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ ጌርኩም ከዓ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ጎይታና የሱስ ክርስቶስ ኣብዚ ሕጂ ናይ ዘሎ ናይ ማናጅመንት ምዕባለ ወይ ከላይ ናይ ማናጅመንት ዝበፅሖ ክስታይ እንታይ ገይሮም ኣሎ መሲልኩም? ሰርቫንት ሊደርሺፕ ዝበሃል ዓይነት ቅዲ ኣመሓዳድራ ሓድሽ ኣእትዮም ኣሎ። ዝገርመኩም ግን ኣብ መፅሓፍ ቅዱስና ግን ቅድሚ 2000 ዓመት ዝነበረ እዩ ማለት እዩ። ስለዚ ጎይታና የሱስ ክርስቶስ ሲ እስኻትኩም ንሓድሕድኩም ተፋቐሩ፣ ሕራይ ዶ ገለ ኢሉ እንዳረገጾም ገለገለ ኣይኮነን ከምኡ ኢልዎም። እንታይ እንዳገበረ ማለት እዩ? እቲ ቶን ሰት እንዳገበረ እቲ ክኸድዎ ዘለዎም፣ እቲ ስታንስ ነቶም ሰባት ክኸዱ ዘለዎም ቅርፂ ህይወት፣ መንገዲ ህይወት እናርኣየ ማለት እዩ። ኣምላኽ መስገን። ከምቲ ኣነ ዘፍቀርኩኹም ከምኡ ጌርኩም ንሓድሕድኩም እንታይ ግበሩ ኢሉ? ተፋቐሩ ኢሉ ኣምላኽ መስገን። ስለዚ ጎይታና የሱስ ክርስቶስ እቲ ክንከደሉ ክንመላለሱ ዘለና መንገዲ ሰት ገይሩ ባዕሉ ኣርኢና ማለት እዩ። ኣምላኽ መስገን። ጎይታና የሱስ ክርስቶስ ኮ ውዕልኡ ምስ መን ድዩ ነይሩ? ውዕሉ ምስ መን ነይሩ? ምስ ሓጢኣተኛታት፣ ምስ ተገውቲ፣ ምስ ኣመናዝር፣ ምስ ቀረፅቲ፣ ምስዞም ዝኣመሰሉ ሰባት ኣብቲ ሕብረተሰብ ሲ ላዕሊ ቦታ ዘይወሃቦም ማለት እዩ። ምስዚኣቶም እንታይ ይገብር ነይሩ ማለት እዩ? ፍቕሪ ይገልጸሎም፣ የርእዮም ማለት እዩ። ቅድስኑ የርእዮም፣ ጽድቂ የርእዮም፣ ለውሃቱ የርእዮም። ኣምላኽ መስገን። እቲ ጽቡቕ ነገር ግን ናብቲ ደረጃ እቲ ወሪዱ ሰብኣዊ ኣይኮነን ተሰጢሙ ዝተርፍ። ብዙሕ ግዜ ሰባት ክንድግፎም ኢልና ንኸይድ እሞ ክንዲ ንጸልዎም ሲ ንጽሎ ኣይኮነን ድዩ? ንሕና እንታይ ንኸውን? ተሰጢምና ንተርፍ። ነገራት ከነቃንዕ ኢልና ኣቲና ኣብቲ ነገር ባዕልና ኣብቲ ውሕጅ ኣቲና ኣካል ናይቲ ጸገም ንኸውን ማለት እዩ። ስለዚ ከምኡ ኣይኮነን ነይረ ናይ ጎይታና የሱስ ክርስቶስ ኣካይዳ ግን ከይዱ ማለት እዩ። ኣብቲ ናቶም ደረጃ ወሪዱ ንዓኣቶም ሒዝዎም ናብቲ ናቱ ደረጃ እንታይ ገብሮም ነይሩ? የደይቦም ነይሩ። ኣምላኽ መስገን። ናብቲ ናቱ ፍቕሪ፣ ናብቲ ናቱ ምሕረት፣ ናብቲ ናቱ ለውሃት ልቢ፣ ናብ ከምዚ ዓይነት ህይወት ይስሕቦም ነይሩ። ስለዚ ኣምላኽ መስገን የሱስ እንታይ ኢልዎ ይብለና ኣሎ? ቅድሚ በዓል ፋስጋ ካብዛ ዓለም እዚኣ ናብ ኣቦ ካብ ዝኸደላ ግዜ ከም ዝበፅሐት ፈሊጡ ነቶም ዘፍቅሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቅሮም። ስጋ መወዳእታ እንታይ ገይርዎም? ኣፍቂርዎም። ስጋ ኣብዚኣ ናቱ ፍቕሪ ክገልጸሎም ጸኒሑ ኣሎ። ስጋ ኣብዚኣ እታ ኣምላኻዊ ዝኾነት ፍቕሪ ወይ ከላይ ነቦ መጺኡ ከም ዘግሃዶ፣ ነቦ መጺኡ ከም ዘረኣዮ ነጊርና ኣሎ ኣብቲ ምዕራፍ 1። ነቦ ዝረኣየሉን ግና ከታ ኣብ ሕቑፉ ኣቦኡ ዘሎ ሓደ ወዲ የሱስ ክርስቶስ ግና እንታይ ገበሮ? ኣግሃዶ ኢልና ኣሎ። ተረኾ ብለና ኣብቲ ናይ ኣምሓርኛ ክንሪኦ ከለና እቲ ትርጉም ማለት እዩ። ስለዚ ነቦ መጺኡ ተሪኽዎ ኣርእዩና ኣምላኽ እንታይ ምዃኑ? ፍቕሪ ምዃኑ። ዘይትሓልፍ ኣምላኻዊት ብዝኾነት ፍቕሪ፣ ምንም ቅድመ ኩነት ዘይትገብር ፍቕሪ ማለት እዩ። እዚ ስለ ዝገበረኒ ስለ ዝደገመኒ ገለገለ ኢልካ ኣብ ጸብጻብ ዘይተእቱ ዓይነት ፍቕሪ እንታይ ገይሩ? ኣፍቂሩ ማለት እዩ። ኣምላኽ ይመስገን። እሱ ጥራይ ኣይኮነን፣ ምስ ዓረገ ማለት እዩ። ኣምላኽ ይመስገን። ምስ ሞተ፣ ክመውት ከሎ ከምቲ ኣነ ዘፍቀርኩኹም ጌርኩም እንታይ ግበሩ ንሓድሕድኩም ተፋቐሩ ኢሉ ኣምላኽ ይመስገን። ካብ ሙታት ምስ ተንስአ እታ ቀዳመይቲ ነገር ዝገበራ እንድሕር ደኣ ነይራ ኮይና እንታይ ኢሉ? ኡፍ በለሎም እሞ እንታይ ኮኑ? መንፈስ ቅዱስ ተቐበሉ። ኣሜን። ኡፍ በለሎም እሞ እንታይ ገበሩ? መንፈስ ቅዱስ ተቐበሉ ይብለና ኣምላኽ ይመስገን። ስለዚ ነቲ ትእዛዝ ዘኽእሎም ዘግብሮም ሓይሊ ከዓ እንታይ ክገብሮም ከሎ ንርኢ? ክህቦም እንከሎ ንርኢ ማለት እዩ። ኣምላኽ ይመስገን። ኣብ ሮሜ ምዕራፍ 5 እንድሕር ደኣ ርኢና ከም ዝብል ቃል ነንብብ ማለት እዩ። እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና ኣለና እዩ ድብል ኣብቲ ካልእ ቨርዥንስ። ብኡ ኸዓ ናብ ዘለናዮ ጸጋ ብእምነት ምእታው ዝረኸብና ብተስፋ ክብሪ ኣምላኽ እውን ንምካሕ ኣሎና። ብተስፋ ክብሪ ኣምላኽ እውን ንምካሕ ኣሎና። ግና ኸ ብጸበባ ድማ ንምካሕ እምበር እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና በዚ ጥራይ ኣይኮነን። ትዕግስቲ ድማ ምፍታን፣ እቲ ምፍታን እውን ተስፋ፣ በቲ ተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ድማ ኣይትሕፍርን እያ ኣምላኽ ይመስገን። ስለዚ ነቲ ዝተዋህበና ተስፋ ደኽእለና ክንገብር ክንጎይ ብኡ ክንመላለስ ዘኽእለና ሓይሊ ከዓ ተቐቢልና በቲ ተዋህበና መንፈስ ቅዱስ ፍቕሪ ኣምላኽ እንታይ ገይራ ኣብ ልብና ፈሲሳ እያ። ስለዚ እቲ ኣብነት እንታይ ጌርና ብግብሪ በካይዳ ኣርኢና ማለት እዩ። ኣምላኽ ይመስገን። ነቲ ዝነበሮ ናብራ፣ እቲ ዝነበሮ ናብራ ጎይታና የሱስ ክርስቶስ ኣብዚ ምድሪ ክመላለስ ከሎ ብሓይሊ መንፈስ ቅዱስ ምእታው ምውፅኡ ኩሉ ነገሩ ከም ዝኾነ ርኢና ኣሎ። ናይ ኣቦ ባህሪ ዲስፕለይ ገይርና ኣሎ ማለት እዩ። ኣምላኽ ይመስገን። ንሕና ከዓ ነቲ ናይ ኣቦና ባህሪ መታን ከነርኢ ከዓ ናይ መንፈስ ቅዱስ ሓይሊ ናባና እንታይ ገይርዎ? ልኢኽዎ ማለት እዩ። ኣምላኽ ይመስገን። ቀዳመይቲ ነገር ዝገበራ እንታይ እዩ? ነዚ ክጥዕምዎ ኣለዎም። ክሳብ እዚ እዋን እዚ ክንሪኦ ኢና ከመይ ከም ዝነበረ ህይወቶም ማለት እዩ። ምክንያቱ ገና መንፈስ ቅዱስ ኣብ ልቦም ኣይነበረን። እቲ ናይ ሓድሽ ኪዳን ውልድነት ገና እንታይ ገበርዎ ነይሮም? ኣየስተማቐርዎ ነይሮም። ሓደ ሓደ ግዜ ንብል ኢና ማለት እዩ። ሃዋርያት ከማን ክንዲ ዝኣክል ግዜ ጎይታ ምስኦም ጸኒሑ ገለ ንብል ኢና። ካብ ሃዋርያት ንላዕሊ ብዝሓሸ ኣጀማምራ ጀሚርና ዘለና ንሕና ኢና። ምክንያቱ ንሕና ክንጅምር ከለና መንፈስ ውልድነት ተዋሂብና ኢና ጀሚርና። ኣሜን። ኣብ ናይ ብሉይ ኪዳን ናብራ ኣይኮናን። ሃዋርያት ኣብ ናይ ብሉይ ኪዳን ናብራ ጀሚሮም እዮም ናብ ናይ ሓድሽ ኪዳን፣ ናብዚ ናሕና ተመክሮ ኣትዮም ማለት እዩ። ንሕና ግን በዚ ናይ ሓድሽ ኪዳን ናብራ ኢና ንጅምር ዘለና። ስለዚ ኤክስኪዩዝ የብልናን ማለት እዩ። ካብኦም ዝሓሸ ኣካይዳ፣ ዝሓሸ ናብራ ይጽበየና እዩ ጎይታ። ኣሜን። ስለዚ ኣምላኽ ይመስገን። ኣብዚ እንታይ ይብለና ኣሎ? በቲ ተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ። ኣብ ሮሜ ምዕራፍ 8 ከዓ እቲ ሕጊ መንፈስ ህይወት ኢሉ ኣሎ። ካብቲ ሕጊ ሓጢኣት ሞትን ሓራ ስለ ኣውፂኒ እሞ እዚ ብስጋ ስለ ዝደኸመ፣ ኣምላኽሲ ነቲ ሓጢኣት ማለት እዩ ብምንታይ ገይሩ? ብስጋ ገይሩ ከም ዝኾነኖ ይነግረና ማለት እዩ። ኣምላኽ ይመስገን። ኣባና ብመንፈስ እምበር ብስጋ ብዘይንመላለስ ከዓ እቲ ድሌት ሕጊ ከምኡ ኮይኑ ክምላእ ይብለና። ናይ ድሌት ሕጊ መፈጸምታ ፍቕሪ ኣምላኽ ይመስገን። መደምደምታ ኩሉ ትእዛዝ እንታይ እያ? ፍቕሪ መደምደምታ ትእዛዝ ምዃና መጽሓፍ ቅዱስ ይነግረና። ስለዚ ኣምላኽ ይመስገን ብፍቕሪ ክንመላለስ ዘኽእለና ናይ እግዚኣብሔር ጸጋ፣ ናይ እግዚኣብሔር መንፈስ እንታይ ጌርና ኢና? ተቐቢልና ኢና። ዳግም ተወሊድና ኢና። ዳግም ተወሊድና ጥራይ ዘይኮነ ከዓ ካልኣይ ኤክስፒሪየንስ ናይ መንፈስ ቅዱስ ከዓ እንታይ ገይሩ ኣብ ህይወትና መጺኡ ኣምላኽ ይመስገን። ብትብዓት ከመላልሰና ዝኽእል፣ ብትብዓት እንታይ ክንገብር? ክንኣቱ ክንወፅእ፣ ንዕዮ ዘዳልወና፣ ንስራሕ ዘዳልወና ናይ እግዚኣብሔር መንፈስ ከዓ እንታይ ጌርና ኣለና? ተቐቢልና ኣለና ማለት እዩ። ኣምላኽ ይመስገን። ክልተ በበይኑ ዝኾነ ተመክሮ ናይ መንፈስ ቅዱስ ኣሎ። ንሱ ከዓ ወንጌል ዮሃንስ ምዕራፍ 20 እንድሕር ደኣ ኡፍ በለሎም መንፈስ ቅዱስ ተቐበሉ ይብለና። ብድሕሪኡ ከዓ መንፈስ ቅዱስ ኣብ ሓደ ካባታቶም እኳ ኣይወረደን ነበረ ይብለና ማለት እዩ። ኣብ ልዕሊኦም ዘመልክት ማለት እዩ። ኣብ ግብረ ሃዋርያት ምዕራፍ 2 ከዓ መንፈስ ቅዱስ ኣብ ልዕሊኦም ከም ዝመጾም ኣምላኽ ይመስገን፣ ብሓድሽ ቋንቋታት ከም ዝተዛረቡ ድሕሪኡ ከዓ ብዙሕ ነገር ኣብ ህይወቶም ንዕዮ ዘዳለዎም ነገር ከም ዝኾነ እቲ ጽሑፍ ይነግረና። ስለዚ ኣምላኽ ይመስገን ቀዳመይቲ እንታይ ማለት እዩ? ብዛዕባ ድራር ጎይታ ክንሓስብ ከለና እቲ ጎይታ መኣዲ ክሰርዓሎም ክደሊ ከሎሲ ብዛዕባ እዚ ፍቕሪ እዚ ሓሲቡ ማለት እዩ። ኣምላኽ ይመስገን። ኣሜን። ነቶም ዘፍቀሮም ደቀ መዛሙርቲ እንታይ ገበሮም? ክሳዕ መወዳእታ ኣፍቀሮም። ስለ ዘፍቀሮም ከዓ መወዳእትኡ እዚ ንሓድሽ ኪዳን ዝወሃብ ስጋ እዩ፣ እዚ ንሓድሽ ኪዳን ዝወሃብ ደመይ እናበለ ኣምላኽ ይመስገን እንታይ ክገብር ከሎ ንሪኦ? ደስ ኢልዎ ናብቲ መስቀል ክኸይድ እንከሎ ንሪኦ። ናብታ ወንጌል ዮሃንስ ክንምለስ ኢና። ወንጌል ዮሃንስ 13። ኦኬ። ካብ ድራር ተንሲኡ ክዳውንቱ ኣንበረ፣ ዓለባ ኣልዒሉ እውን ተዓጥቀ። ደሓር ማይ ኣብ ገበራ ኣዕሪቑ ኣእጋር ደቀ መዛሙርቱ ክሓጽብ በቲ ተዓጥቆ ዓለባ ገይሩ ክደርዝን ጀመረ። ሕጂ I don't know፣ ጎይታ ደሊበረትሊ ሓሲቦ ድዩ ነይሩ? ካብ መጀመርያ ሓሲቦ ድዩ መጺኡ? ብዙሕ ናብ ኮንክሉዥን ክንከይድ ኣይንኽእል ኢና። ግን ክንሪኦ ከለና ኣብቲ ማቴዎስ እንድሕር ዳ ርኢናዮ ቅድሚ እቲ ክስታይ ምባሎም ሲ እታ ድራር እንዳበሉ ከሎስ ኣብ መንጎም እንታይ ዝብል ሓሳብ መጸ እዩ ዝብለና? መኖም ይዓቢ ዝብል ሓሳብ ሲ መጾም። እዚ ኩሉ ግዜ ኣሎ ይኮነ እንዲ? ጎይታ ይዓቢ፣ ኣጆኻ ጸገም የለን። ኣሜን። ጎይታ ይዓቢ። ኣሜን። ካልእ ግን ንጎይታ እንተገልገልናዮ ይኣኽለና እዩ። እቲ መን ይዓቢ ዝምልከተና ነገር ኣይኮነን ማለት እዩ። ስለዚ ኣብ መንጎኦም ከዓ መን ይዓቢ ዝብል ሓሳብ ከም ዝኣተዎም ይነግረና ማለት እዩ። ኣብቲ 26 ማቴዎስ ክንሪኦ ከለና። ስለዚ መን ይዓቢ ዝብል ሓሳብ ምስ ኣተዎም፣ ኣብቲ ሕብረተሰብ፣ ኣብዚ ናይ ኣይሁድ ሕብረተሰብ ማለት እዩ፣ ልሙድ እዩ። ከምዚ ብዙሕ ሰብ ብእግሩ ይጓዓዝ ስለ ዝነበረ፣ እቲ ኮመን ናይ ምጓዓዝ ትራንስፖርቴሽን ሚንስ እንታይ ነይሩ? ኣጋር እያ ነይራ ሽዑ ማለት እዩ። ቁፅሪ 11 ኢኻ ትወስድ ኩሉ ግዜ። ትፈልጥዋ ዲኹም 11? ብእግርኻ ማለት እዩ። ስለዚ ቁፅሪ 11 እዩ ኩሉ ሰብ ዝወስድ ነይሩ፣ ብእግሩ እዩ ዝጓዓዝ ነይሩ። ስለዚ ብእግሩ ስለ ዝጓዓዝ ኣብ ገለ ቦታ ምስ ኣተወ ምሕፃብ፣ ኣጋር ምሕፃብ ልሙድ እዩ ማለት እዩ። ሕጂ እሱ ኮነ እቲ ኣገራሚ ነገር ማለት እዩ። እቲ ዘገርም ነገር ግን እንታይ እዩ? ክሕፀብ ከሎ፣ እቲ ናይ ምሕፃብ ስርዓት ክግበር ከሎ፣ እቲ ናይ ምሕፃብ ስራሕ ክግበር ከሎ ግን፣ ኣብ ገዛ ግዙእ እንድሕር ኣሎ ኮይኑ፣ ማለት ባርያ፣ ኣብ ገዛ ወይ ከላይ ንኡስ፣ ትሑት ወይ ከላይ ቆልዓ ወይ ገለ እንድሕር ኣሎ ኮይኑ እዩ ነቲ ምሕፃብ ዝገብሮ። ኮታ እንታይ ማለት እዩ? እቲ ናይ ምሕፃብ ስርዓት ዝፍፀም ሲ እቲ ታሕተዋይ እዩ ነቲ ላዕላይ እንታይ ዝገብር ማለት እዩ? ዝሓፅቦ። ሰበይቲ እያ ንሰብኣያ እግሩ ትሓፅቦ ማለት እዩ። ውሉድ እዩ ነዲኡ እንታይ ዝገብር? እግራ ዝሓፅባ። ከምኡ እዩ ነይሩ ማለት እዩ። ናይ ዕቤት መግለፂ ከላይ ማለት እዩ። ናይ ሃይራርኪ መግለፂ እንከላይ ማለት እዩ። ከምዚ ክሓስቡ ከለዉ ጎይታና የሱስ ክርስቶስ ሕጂ ነዚኣ ክፍውሳ ክደሊ ከሎ ሲ፣ ኢማጂን ትዕጥቕ ኣቢሉ ባዕሉ ማለት ኣራግፍ፣ ኣራግፍ ኣቢሉ። ዳትስ ዋይ ጴጥሮስ ኮ ምናልባት ኮ ካብቶም ሲግኒፊካንት ኢሎም ደይሓስቦም፣ ካብቶም ሃዋርያት ክሓፅቦ ተዝመፁ ኮኒ ምትሓፅበ ይኸውን። ግን ኖ፣ ንዓይሳ ኣይትሓፅበንን ኢኻ ኢሉ። ምክንያቱ ንስኻ እኮ ብርግፅ፣ ኣነ ሕጂ ጴጥሮስ ምናልባት እንታይ ኢሉ ሓስብ ነይሩ ኸውን፣ ዋ፣ ኣነ ዳሞ ብማይ ዝኸድኩ፣ ከምዚ ዝገበርኩ፣ ከምዚ ዝገበርኩ ኢሉ ርእሱ የዕቢ ነይሩ ኸውን እዩ። ግናኸ ጎይታና የሱስ ክርስቶስ እንታይ ክብሎ ከሎ፣ እግሮ ክሓፅቦ ክመፅእ እንከሎ ንሪኦ ማለት እዩ። ኣምላኽ ይመስገን። ቢግ ለሰን፣ ዓብዪ ምህሮ እዩ። ኣሜን። እግዚኣብሔር ይባረክ። ስለዚ እንድሕር ዳ ደይተሓፂብካ እንታይ ትኸውን ኢኻ ኢልዎ? ኣብታ መንግስተይ መኻፈልቲ ኣይኮንካን፣ ግደ የብልካን ክብሎ ከሎ ንርኢ ማለት በዚ ሓሳብ እዚ፣ በዚ መን ይዓቢ፣ በዚ ርእስኻ ምዕባይ፣ በዚ ስጋዊ ዝኾነ ኣተሓሳስባ ከይድካ ኣብ ትበፅሖ ነገር የለን ኣሕዋተይ። ኢስ ሊትራሊ ናይ ስጋ እዩ። መን ይዓቢ? ርእስኻ እንድሕር ዳ ምስ ሰብ ተወዳድር ኣለኻ ኮንካ፣ እንድሕር ዳ ርእስኻ ምስ ብፆትካ ከተመጣጥን ትፍትን ኣለኻ ኮንካ፣ ምድራዊ፣ ስጋዊ፣ ሰይጣናዊ ኢኻ እንድሕር ካብኡ ሕልፍ ኢሉ ኸዓ ማለት እዩ። ተገደደ ግን ስጋዊ እዩ ድሓን። ካብቲ ስጋዊ መንነት ዝበቆለ እዩ። ካብቲ ስጋዊ መንነት ዝመንጨወ እዩ ማለት እዩ። ካብቲ መንፈሳዊ ብፅሕናኻ ወይ ከላ ካብቲ በፂሕካ ዘለኻ ምርዳእ ምስትውዓል ገለ ኣይኮነን። ስለ ዝኾነ ኸዓ እዩ እንታይ ክትገብሮ ዘለካ ማለት እዩ፣ ኣቮይድ ክትገብሮ ዘለካ። ምክንያቱ ሓሳብ ስጋ እንታይ ይብለና? ሮሜ ምዕራፍ 8 ክዛረብ ከሎ ሓሳብ ስጋስ እንታይ እዩ? ሰይድ ሞት እዩ። ውዒሉ ሓዲሩ ቀትለካ እዩ። ሎም እንተዘይቀተለካ ትዓቢ። ስኖቦሊንግ ዝበሃል ኣሎ ማለት እዩ። እንዳወሰኸ፣ እንዳወሰኸ ትኸይድ መወዳእቱ ልብኻ ደንዚዙ ካብ ህይወት ኣምላኽ ርሒቕካ ናብ ዕብዳን ናብ ጥፍኣት ትኸይድ ትልቀቕ ማለት እዩ። ስለዚ ጎይታና የሱስ ክርስቶስ ኣብ ከምዚ እዩ እንታይ ዝገብር ዘሎ ማለት እዩ? ዝኸዶም ዘሎ ኣእጋሮም ክሓፅብ ከሎ ንርኢ። ኣሜን። በዛ ኣምላኽ መስገን። እንታይ ክንብል ደልየና ማለት እዩ? ሓወይ እኮ ካባይ ይበልፅ እዩ፣ ካባይ ይሓይሽ እዩ፣ ካባይ ኣሎ፣ ካብ ሓወይ ዝጥቀሞ ነገር ኣሎኒ እኮ ድብል ኣተሓሳስባ ክህልወና ኣምላኽ ይደሊ ማለት እዩ። ኣምላኽ መስገን። እቲ ኣብ ክርስቶስ የሱስ ዝነበረ ሓሳብ ኣባና ክህሉ የድልየና እዩ። ፊልጵ ምዕራፍ 2 ክንከይድ ከለና ስለዚ እቲ ህይወት ኣምላኽ ፍሎው ከይገብር ዝኽልክሎ ዘሎ ዝታት እዩ። ተዘይኮነ መጽሓፍ ቅዱስ ክነግረና ከሎ እቲ ፍቕሩን ደግነቱን ጸዋዕና ኣምላኻዊ ሓይሉ ኢልና ኣሎ። እግዚኣብሔር ክጽዋዓና ከሎስ ፍቕሩ ጥዒምና ኢና መጺና ኣይኮነን ድዩ? ተታሊልና ዲና መጺና? ጠቢርካ ደምጻኻ ሓንቲ መዓልቲ ኣይውዕልን እዩ። እ? ብፍላይ ከዓ ንጽድቂ፣ ንቅድስና፣ ንገለ ክውፈ ነበር ኣይሕሰብን እዩ ማለት እዩ። ኣምላኽ መስገን። ንሕና ግን ናይ እግዚኣብሔር ፍቕሪ ተረዲኡና፣ ናይ እግዚኣብሔር ሓይሊ ብህይወትና ተቐቢልና፣ ናይ እግዚኣብሔር ሓይሊ ኣብ ህይወትና ተለቂቑ ዝመጻና ሰባት ስለ ዝኾንና፣ እቲ ብፍቕሩን ደግነቱን ጸዋዕና ኣምላኻዊ ሓይሊ ሲ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ኩሉ ተዋሂብኩም እዩ። That's why ይኾኒ ኣብ ቆሮንጦስ ክዛረብ ከሎ ሲ ንምንታይ ከ ከም ዘይተቐበልካ ኾንካ ትኽበር? ካብ ካልእ ዘብለጸካስ እንታይ እዩ? ፒሪየድ። I don't know ከመይ ጌርና ኢና ንንቦ። መጽሓፍ ቅዱስና ሓደ ሓደ ግዜ ንግምጥሎ ኢና መስለኒ። እ? ተዘይኮነ ኣምላኽ መስገን ሊትራሊ ነጊርና ኣሎ። ተቐቢልካ፣ ደሓን እስከ ዕዝዝ በል ብጸጋ። ኣምላኽ መስገን ዘለኻዮ ብጸጋ ኣምላኽ ኢኻ ዘለኻ። ኣሜን። ብርእስኻ ኣይኮንካን ዘለኻ፣ ብጸጋ ኣምላኽ ኢኻ ዘለኻ። ንኣምላኽ ደኣ ክብሪ ሃብ። እግዚኣብሔር መልሹ እቲ ጸጋ ፍሎው ክገብር ክጥቀመልካ ደኣ፣ ሳሚት ግበር እምበር ከም ፍሉይ ኮይኑ ክስምዓካ መጽሓፍ ቅዱስ ኣይፈቐደልካን ማለት እዩ። ስለዚ ኣብ ፊልጵ ምዕራፍ 2 ክንምለስ ከለና እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ? እዚ ክንሓስቦ ዘለና እዚ እዩ። ክርስቶስ ዝሓስቦ ዝነበረ ለይትን መዓልትን፣ ህዝበይ ኣጸናንዑ ኢሉ እኮ እዩ። ኣበሳ ከም ዝሓደልካ፣ ካብ እግዚኣብሔር ከዓ፣ ክዕበት ከም ዝተቐበለት እንታይ ግበሩ? ንጽዮን ኣበስሩ ኢልና ኣሎ ኣምላኽ መስገን። ህዝቢ ኣምላኽ ምጽንናዕ የድልዮ። ኣሜን። እቲ ብደገ ዝረኽቦ ጸቕጢ፣ ብደገ ዝረኽቦ ፕሬሸር፣ ንሱ ይኣኽሎ ኣምላኽ መስገን። እንታይ ክንገብሮ ኣለና ማለት እዩ? ኢንካሬጅ ክንገብሮ፣ ከነጸናንዖ፣ ክንድግፎ፣ ሓወይ እንታይ ክጽልየልካ፣ እንታይ ክድግፈካ፣ እንታይ ክሕግዘካ ክንብል እምበር፣ ከመይ ገይሩ ጠሚትኒ፣ ከመይ ገይሩ ርእይኒ፣ ሰላም ዘይበለኒ። እዚ ጀስት ቆልዑት፣ ችልድረን። እ? ሓደ ኣገልጋሊ ስታይሉ ቆልዑት ሲ ብናይ ካሪመላ ብልጭልጭ እዮም ዝበኣሱ ኢሉ። ናይ ካሪመላ ምሻሎ እንታይ ትገብረላ እታ ናይ ካሪመላ ቅራፍ? እንታይ ትገብር ትኽእል በኣ? ኖ፣ ወሲድለይ እንድዩ። እንታይ ወሲድልካ ተበልካ ሲ ቅራፍ ካሪመላ ማለት እዩ። Yes, don't laugh. That's your life. Yeah. ብጣዕሚ እዩ ዘሕዝን። እግዚኣብሔር ምሕረት ይግበር። ኣሜን። እምበኣርሲ ገለ ምጽናዕ ብክርስቶስ ወይስ ገለ ደበሳ ናይ ፍቕሪ? ብፍቕሪ ንሓድሕድና ክንዳበስ ወይስ ገለ ምሕረት መንፈስ ወይስ ገለ ምሕረትን ድንጋጽን እንተሎ? ኣሜን። እንታይ ግበሩ? ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ሓንቲ ነፍሲ ኾንኩም፣ ሓደ ብምሕሳብኩም ሓጎሰይ መልኡ። እቲ ሓደ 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 ዝብል ዘሎ ዝፍጸም፣ እቲ ብላዕሊ ዘሎ ከም ኮንዲሽን ኤክሰርሳይዝ ክንገብሮ እንከለና እዩ። ኦቨርናይት ናብ ሓድነት ክትመጽእ ማለት ኣይሕሰብን እዩ። ስለዚ ኣምላኽ መስገን እንታይ ክትገብሮ ማለት እዩ? ገለ ምጽናዕ ብክርስቶስ ተሎ ወይስ ገለ ናይ ደበሳ ናይ ፍቕሪ ወይስ ገለ ምሕረት ወይስ ምሕረት መንፈስ ወይስ ገለ ምሕረትን ድንጋጽን እንተሎ ብሓደ ሓሳብ ብምዃንኩም፣ ሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኾንኩም፣ ሓደ ብምሕሳብኩም ሓጎሰይ መልኡ። ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ኸንቱ ኣይትግበሩ። ትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ኣሜን። ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠመት። ካበይ ኣምጺእዋ እዚኣ ጳውሎስ እንድሕር ዳኢና ካብ ክርስቶስ ርእይዋ፣ ባዕሉ ኸዓ ገይርዋ። ኣሜን። ኣሜን ዶ ክሰምዕ? ያ። ጳውሎስ እኮ ሓለፋት ዝኾንክዎ፣ ጌርኩም ከዓ ከይትጥምቱን ኢሉሲ እቲ ዝበጽሖን ዝፈልጦ ነገር እኮ እንታይ ድገብሮ? ሸፈፍ ኢሉ ሓልፎ ማለት እዩ። ሎሚ ሓንቲ ነገር ድሕር ዳኣ ተገይራ፣ the next time መድረኽ ዝወጻ ኩላ ክነግራ ክኽእል ኣለኒ። ዝረኸብኩ ዓርከይ መሓዛይ፣ ዋው፣ ክብሪ ንኣምላኽ ይኹን። ኣምላኽ ክብሪ ከም ተምጽእ ዘለኻ ትመስል፣ ኣምላኽ እኮ ከምዚ ከምዚ ገይሩ ትብል። ንርእስኻ ክብሪ እኮ ኢኻ ተውርድ ዘለኻ። ስለዚ እግዚኣብሔር ይመስገን፣ ካብ ርእሱ ኣብሊጹ ርኣየ። ነፍሲ ወከፍ ድማ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩምን ይሃልኹም። ንሱ ብመልክዕ ኣምላኽ ክነሱ፣ እቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣየን። ኣብ ትሪኒቲ እኮ ኣምላኽ መስገን ምግዝዛእ ኣሎ፣ ኣይኮነን ድዩ? ኣብ ስላሴ እንታይ ኣሎ? ምግዛእ ኣሎ። ጎይታና የሱስ ክርስቶስ ኮ ናብዚ ምድሪ ክመጽእ ከሎ፣ ፍቓድካ ኣብቲ ጥቕሉል መጽሓፍ ብዛዕባይ ተጻሒፉ ኣሎ፣ ፍቓድካ ክገብር ኣሎ ኢለ መጽእ ኣለኹ። ነቦሲ ማዕሬና ዋይ ኣነ ኸይድ ገለ ዝበሃል ነገር የለን ኣብ ስላሴ ማለት እዩ። ኣምላኽ ይመስገን። እወ ኣብቲ ካውንስል፣ እቲ ናትካ ምኽሪ፣ እቲ ናትካ ሓሳብ ተረዲኤ ኣለኹ፣ ኣብቲ ጽሑፍ ኣሎ ስለይ ፍቓድካ ክገብር ናብዚ ምድሪ እዚ ይመጽእ ኣለኹ ኢሉ ኣምላኽ ይመስገን። ሓዲግ ሰማይ ሓዲግ ምድሪ ምንጥልጣል እዩ ነይሩ እቲ ናይ እግዚኣብሔር ፍቓድ ማለት እዩ። ስለዚ ጎይታና የሱስ ክርስቶስ መጺኡ እንታይ ገይሩ? እቲ ዋጋ ከም ዝኸፈሎ ይነግረና ማለት እዩ። ኣምላኽ ይመስገን። ስለዚ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ከኣ ይሃልኹም ኢለና ኣሎ። እቲ ናብ ክርስቶስ ዝነበረ ሓሳብ እንታይ እዩ? ኣብ ላዕሊ ዘርዚርዎ ኣሎ፣ ክንሪኦ ዝጸናሕና ኢና። ርእሱ ኣትሕት ኣቢሉ፣ ርእሱ ሃምብል ገይሩ መጺኡ ማለት እዩ። ኣምላኽ ይመስገን። ሰርቭ ገይሩና፣ ኣገልጊሉና፣ ነዚ ኩሉ ፈጺሙ ማለት እዩ። ኣምላኽ ይመስገን። ድሕሪኡ እዘን ክልተ ኣብነት መሰረኣየማ፣ እዘን ክልተ ለሰንስ፣ ዓበይቲ ለሰንስ እዮም እዚአን። ዓበይቲ ምህሮታት እየን እዚአን። ምናልባት ናይ ክርስትና ኤሌመንተሪ ነገር ይመስለና ኸውን። ክነግረኩም ዶ ኤሌመንተሪ ከም ዘይኮነ? ኩላትና እስኪ ናብ ኤፌሶን ንኺድ። ኤፌሶን ምዕራፍ 3 ናይ ነገራት ፍጻሜ እዚ። ኣሜን። ካብ 14 ጀሚሩ ከም ብኤ። ምእንቲ እዚ እውን ናብቲ ኣብ ሰማይን ኣብ ምድርን ዘሎ ኩሉ ወለዶታት ካብኡ ስም ኣቦ ብብርከይ እምብርከኽ ኣለኹ። ምንጪ ኩሉ ዝኾነ ኣምላኽ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን። ኣሜን። እንታይ ክትኮኑ? ኣብ ፍቕሪ ብሓይሊ መንፈሱ ምስ በርታዕካሲ እቲ መንፈስ ዝምህረካ ምንፋሕ ኣይኮነን። እቲ መንፈስ ዝምህረካ ኣነ ክትብል ኣይኮነን። ኖ ወይ ኣይኮነን። ከምኡ እንድሕር ደኣ ኮይኑ ብጌጋ ተረዲእካ ኣለኻ ማለት እዩ። ክርስቶስ ኣብ ልብኹም ምእንቲ ብእምነት ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ክትመልኡ እጽሊ ኣለኹ። ስለዚ ኩሉ ግዜ ፓራሌሊዝም ኣሎ መጽሓፍ ቅዱስና፣ ንሓደ ሓሳብ ደጊሙ ይዛረቦ ማለት እዩ። ስለዚ እንታይ ይብለና ኣሎ? እታ ቁጽሪ 19 እሞ ኢሉ እቲ ሪዛልት ማለት እዩ። ናይ መወዳእታ ዕላማ፣ እቲ ናይ መወዳእታ ታርጌት እዚ ማለት እዩ። ኣምላኽ ይመስገን። እንታይ ኢሉ? ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ። ብኻልእ ኣዘራርባ ኸዓ ክሳዕ ኩሉ ምልኣት ኣምላኽ ክትመልኡ። ስለዚ ኣምላኽ ይመስገን ነታ ተመኩራዊ ዝኾነ ናይ ክርስቶስ የሱስ ፍቕሪ ክንፈልጣ፣ ክንምኮራ፣ ኣብ ህይወትና ክንለማመዳ፣ ኤክሰርሳይዝ ክንገብራ፣ ንኻልኦት ከነሽርፋ እንከለና ኣምላኽ ይመስገን ሽዑ ኢና ናበይ ንበጽእ ንኣቱ ዘለና ማለት እዩ? ናብቲ ምልኣት ኣምላኽ፣ ናብቲ ብጽሕና ገጽና ንጽጋዕ ዘለና ሽዑ እዩ። ናይ ብጽሕና መለክዒ ፍቕሪ እዩ። ኣሜን። ናይ ብጽሕና መለክዒ እንታይ እዩ? ፍቕሪ እዩ። ኤለመንታሪ እዩ። ግናኸ ኣምላኽ ይመስገን እንዳበሰልካ ከይድካ እንድሕር ደኣ ማቹር ኮንካ ኣብኡ ኸዓ ናብ ብጽሕና ብጹሕ ዘብለካ፣ እኹል ዘብለካ ንሱ እዩ ማለት እዩ። ኣምላኽ ይመስገን። ድሕሪ እንድሕር ደኣ ኢና ኣብቲ ማቴዎስ 26 ምስ ወድኡ እንታይ ገበሩ እዩ ዝብለና? ኣመስገኑ ይብለና። ብጣዕሚ እኮ እዩ ዝገርመካ ናይ ጎይታ ነገር። 16:30 መዝሙር ምስጋና ምስ ዘመሩ ናብ ደብረ ዘይቲ ደየቡ ይብለና። እዚ ህሞት እዚ፣ እዚ እዋን እዚ ናይ ምንታይ እዋን እዩ እንድሕር ደኣ ኢልና፣ እተን ናይ መወዳእታ ሰዓታት እየን። ጎይታና የሱስ ክርስቶስ ናበይ ዝኸይድ ዘሎ ማለት እዩ? ናብ መስቀል እዩ ዝኸይድ ዘሎ። ናብ መስቀል እንዳኸደ ከሎ ዝገብሮ ዘሎ ነገር ንሪኦ ኣለና። ኣብ ዮሃንስ ወዲ ሰብ ከበረ ኢሉ። ኣሜን። ምኽንያቱ እንታይ ስለ ዝኾነ እንድሕር ደኣ ኢልና፣ ኣብ ዕብራውያን ምዕራፍ 12 ሲ ስለቲ ኣብ ቅድሚኡ ዘሎ ሓጎስ ኢሉ እንታይ ተገብረ? መስቀል ዝተዓገሰ ጀማር እምነትናን ደምዳሚኣን ክርስቶስ የሱስ ናብኡ ንጠምት ይብለና። ስለዚ ጎይታና የሱስ ክርስቶስ ሓደ ዓብዪ ነገር ይርኢ ነይሩ። ኣነ ንስኹምን ከም ፍረ ደሙ ርእየና ነይሩ። ኣሜን። ኣነ ንስኹምን ተዓዲግና ይርኢ ነይሩ። ነዚ ርእዩ እዩ ኣመስጊኑ እምበር ዝምስገኖ ግዜ ኣይኮነን። ድሕር ደኣ ርኢና ኣብቲ ናይ ገሰማኔ ጸሎቱ፣ ጎይ ኣቦ እዛ ጽዋእ እዚኣ ካባይ ትሕለፍ። ሓደ ሓደ ግዜ እኮ ኣምላኽ ኮይኑ ከም ተሰቃዩ ኮይኑ ይስምዓና። ሰብ ኮይኑ ከም ተሰቃዩ ኣይንወስዶን ኢና። ግን ጎይታና የሱስ ክርስቶስ ረሃጹስ ከም ደም እንዳነጠበ እዩ ዝብለና። ፍቓድካ እንድሕር ደኣ ኮይኑ እዛ ጽዋእ እዚኣ ካባይ ትሕለፍ ኢሉ ብቅድሚ እግዚኣብሔር ዝጸለየሉ። ግናኸ ስለዛ ሰዓት እዚኣ፣ ስለዛ እዋን እዚኣ መጻኹ፣ ፍቓድካ እምበር ፍቓደይ ኣይኹን ኢሉ እንታይ ክገብር ከሎ፣ እታ ጽዋእ ክወስዳ እንከሎ ንርኢ ማለት እዩ። ኣምላኽ ይመስገን። ስቲል ነዚ ምስ ሓሰበ እንታይ ገበረ ይብለና? መዝሙር ምስጋና ምስ ዘምሩ፣ መዝሙር ዘሚሩ ኢና ከይዱ ማለት እዩ። ንኣምላኽ ኣመስጊኑ፣ ንኣምላኽ ኣኽቢሩ ማለት እዩ። ኣምላኽ ይመስገን ስለቶም ምስኡ ዘለዉ ፌትፉል እሙናት ማለት እዩ። ምክንያቱ መጀመርያ ሓንቲ ለሰን ሂቦም ኣኸላ ማለት እዩ። እዚ መርኣያ ሂበኩም ኣለኹ ኢሉ። እቲ ኣባኹም ላዕለዋይ ክኸውን ዘሊ ግዝእኹም ይኹን፣ ትሕትዮኹም ይኹን፣ እንታይ ይኹን፣ ባርያኹም ይኹን እንዳበለ ሓንቲ ለሰን ሂቦም ብዝፍንታ ማለት እዩ። እታ ካልኣይቲ ለሰን ግን ኣብ መንጎኹም ዘትሕዘኒ ኣሎ ኢልዎም። ስፐሲፊክ ለኻ መን ምዃኑ ንይሁዳ ነጊርዎ። ኤክስፖዝ ምስ ገበሩ ትፈልጡ ዲኹም? ኢንስተንትሊ ምስ ኮሎሶስ ብጣዕሚ እያ ትገርመኒ ነይራ። ምስ ኮሎሶስ ሰይጣን ኣትዎ እያ ትብለና። መጀመርያ ሓሳብ ኣትዎ ትብል ነይራስ፣ ምስ ኮሎሶስ ኸዓስ ሰይጣን ኣትዎ ትብለና። ሃው ካም? ነጊርዎ፣ ንስኻ ከተትሕዘኒ ኢኻ ኢልዎ ሲ፣ ስቲል ኣብቲ ከትሕዞ እየ ዝብል ሓሳብ ጸኒዑ ማለት እዩ። ሰይጣን ኣብኡ ክኣቱ ከሎ፣ ኢንካርኔት ክገብሮ ከሎ ንርኢ ማለት እዩ። ኣብኡ ሰይጣን ክኣትዎ ከሎ ንርኢ። ስለዚ ድሕሪ እዚ ጎይታና የሱስ ክርስቶስ እንታይ ዝገብር ዘሎ ማለት እዩ? ነቶም ፌትፉልስ፣ ነቶም 11 እሙናት ምስ ረኣየ ኣምላኽ ይመስገን። እሱ ጥራይ ደይኮነ ከዓ ነይሮም እዮም ካልኦት ከዓ፣ ነዚኦም ርእዩ ኣመስጊኑ፣ ንዓና ከዓ ርእየና ብመንፈስ ኮይኑ። ስለቲ ኣብ ቅድሚኡ ዘሎ ሓጎስ ኢሉ። እንታይ ይብለና? እቲ ጻድቕ ባርያ እዩ። ብፍልጠቱ ንብዙሓት እንታይ ክገብር እዩ? ከጽድቕ ኢሉ ኣምላኽ ማለት። ጻማ ነፍሱ ክርኢ፣ እንታይ ክገብር ኢኻ? ክጸግብ እዩ ብለን ኢሳያስ 53 ክንርኢ ከለና ማለት። ስለዚ ጻማ ነፍሱ ርእዩ፣ ደስ ኢልዎ ኣምላኽ ይመስገን፣ ኣመስጊኑ። መዓስ ከዓ ደስ ብሎ መሲልኩም? ሕጂ ብህይወት ክንመላለስ ከለና ደስ ኢልዎ እዩ ንዕኡ ብምፍላጥና፣ ደስ ኢልዎ እዩ ህይወት ምርካብና። ምሉእ ናይ ኣምላኽ ልቢ ክንዕርፎ እንድሕር ደኣ ኮይንና ከዓ ብፍቕርን ብምግዛእን ክንመላለስ ከለና እዩ። ኣሜን። እግዚኣብሔር ይመስገን። ክንትስእ ኢና፣ ክንጽሊ ኢና። ሃሌሉያ። እስኪ እግዚኣብሔር ይመስገን። Let's check our hearts። ርእስና ንመርምር፣ ርእስና ንፈትን። የስ፣ ብእምነት ኣለና ዶ? ብፍቕሪ ኣለና ዶ? ብምሕረት ኣሎና ዶ? ሓደና ብምግዝዛእ ዶ ንመላለስ ኣሎና? እዚ ኩሉ ግዜ ቸክ ክንገብሮ ዘለና እዩ። ሃሌሉያ፣ ኢየሱስ ጎይታ፣ ኣሜን። ሓደ ነገር ኢንካሬጅ ክገብረኩም ሕጂ እውን፣ ምናልባት ኣብ ልብኹም ዝኸበደኩም፣ ኣብ ልብኹም ምሕረት ትገብሩ ዘለኩም ነገር እንድሕር ኣሎ ኮይኑ፣ ወይ እውን ዝጓሃኹም እንተሎ፣ go and say sorry። ይቕረ በሉ፣ ተገዛዝኡ። የስ፣ ኣዒንትና ጨፊና ንጸሊ። ኣምላኽ ይመስገን። ሃሌሉያ። መታን ኣሕዋትና ሓይሊ ክረኽቡ፣ ከምኡ ክገብሩ እንድሕር ደኣ ደልዮም ክገብሩ መታን ክኽእሉ ዕድል ክንህቦም ኣምላኽ ይመስገን። እስኪ የስ፣ እግዚኣብሔር ኣብ መንጎና ሎማዓንቲ እዚ ቃል ብንጹር ክንገረና ጸኒሑ። ነቲ ብፍቕሪ ዝመላለስ ሰብ፣ ነቲ ብምሕረት ዝመላለስ ሰብ፣ ነቲ ብትሕትና ዝመላለስ ሰብ እዩ ዝምልከቶ፣ ንበረኸት ክኾኖ ማለት እዩ። ኣምላኽ ንሓይሊ፣ ንጥዕና፣ ንፈውሲ ክኾኖ እዚ ድራር ጎይታ። ነቲ ካልእ ግን ንፍርዲ እዩ ዝኾኖ። ኣብ ህይወትና ፍርዲ ከነምጽእ ጽቡቕ ስለ ዘይኮነ፣ እግዚኣብሔር ይመስገን። ኣብ ንሓድሕድና ይቕረ ክንበሃል፣ ምሕረት ክንገብር ኣምላኽ ይደልየልና ኣሎ። ሃሌሉያ፣ ሃሌሉያ። እስኪ ንጸሊ። እግዚኣብሔር ይመስገን። የስ፣ ስለ ፍቕርኻ ተመስገን፣ ስለ ምሕረትካ ተመስገን። ክሳብ እዛ ሰዓት እዚኣ ብዘይሓልፍ ፍቕሪ ስለ ዘፍቀርካን ተመስገን። ምንም ኩነታት ከይረኣኻ ዘፍቀርካና ኣምላኽ፣ ሕጂ ብዘለኹ ኩነታት ፍቕርኻ ስለ ዘይቅንስ፣ እኳ ደኣ መሊሹ ስለ ዝወሰኸ ተመስገን ብሎ ኣምላኽ ይመስገን። ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ስም እግዚኣብሔር ይባረኽ። የስ፣ ናይ እግዚኣብሔር ነገር ኣብ ህይወትኩም እናዓደምኩም፣ እስኪ ሎማዓንቲ እግዚኣብሔር ብትደልይዎ ዘበለ ኩሉ ክረሃበኩም። እቲ ንምድሓንና ዝተኸፍለ ዋጋ እናሓሰብና ኢና ንወስዶ። ኣምላኽ ይመስገን። እቲ ኣብ መስቀል ዝተቆርሰልና ስጋ ጎይታና የሱስ ክርስቶስ፣ እቲ ኣብ መስቀል ዝሞተልና፣ ዝፈሰሰልና ደም ጎይታና የሱስ ክርስቶስ፣ ንዕኡ እናሓሰብና ኣምላኽ ይመስገን፣ ነቲ ረብሓታቱ ኣብ ህይወትና ኣክቲቬት ክኸውን እናሓሰብና እግዚኣብሔር ይመስገን፣ ቫይታላይዝ ክኸውን። ኣሜን። ድኻ እናሓሰብና፣ ደሸገረና ዘበለ ኩሉ ካብ ህይወትና ክውገድ፣ ሕማም ዘበለ ኩሉ ብየሱስ ክርስቶስ ስም ሎሚ ነዚ ድራር ጎይታ ክንወስድ ከለና ፈውሲ ክኸውን። የስ፣ መንፈሱ ክትንክፈና፣ መንፈሱ ክመልኣና ኣምላኽ ይመስገን እንዳተጻበና። ሃሌሉያ። የስ፣ ዕድል ክበኩም ኢለ ኣምላኽ ይመስገን። የሱስ ጎይታ እዩ። እስኪ ኣሸርስ ናብዚ ክትመፁ ኢኹም። ኣሸርስ ናብዚ ክትመፁ ኢኹም። ሃሌሉያ። የሱስ ጎይታ እዩ። ትሕግዙኒ ኢኹም። ኣሸርስ ናብዚ ክትመፁ ኢኹም። ኢየሱስ። ኢየሱስ። ሃሌሉያ። ማክራዳባዳባዳባዳቦ ሸደደበደበደበ ሳርዲያ። መጽሓፍ ቅዱስ እቲ ከይተገብኦ ካብቲ ድራር ጎይታ ዝወስድ ኣብቲ ናይ ጎይታ ስጋን ደምን እዩ ዝዕግብ ኢልና ኣሎ። ስለዚ ኦልረዲ ተነጊሩኩም ኣሎ። ካልእ ምናልባት ዳግም ዘይተወለድኩም፣ ርግጽነት ናይ ውልድነት ዘይብልኩም ሰባት እንድሕር ኣለኹም ኮንኩም፣ ንምልክት ኢድኩም ክርኢ ይደሊ። ጎይታ ኣብ ልበይ ከም ዘሎ ርግጸኛ ኣይኮንኩን፣ ዳግም ኣይተወለድኩም። ምኽንያቱ ስለ ዘይምልከተኩም፣ ጎይታ ተቐቢልኩም ክትወስዱ ትኽእሉ ኢኹም። ጎይታ ዘይተቐበለ ተሎ ግን ኣይምልከቶን እዩ ማለት እዩ። እዚ ናይ ድራር ጎይታ፣ ምናልባት ጎይታ ክትቅበሉ ትደልዩ ተለኹም ግን ክንጽልየልኩም ንኽእል ኢና። ኣምላኽ መስገን ሓቢርኩም ምሳና ክትወስዱ ትኽእሉ ኢኹም። የስ፣ ዳግም ዘይተወልደ፣ ንጎይታ ዘይፈልጦ ሰብ ኣብ መንጎና እንድሕር ኣሎ ኮይኑ፣ I don't know፣ ይርኢ እኳ የለኹን፣ እግዚኣብሔር ይመስገን። ስለዚ ሓቢርና ኢና ክንወስዶ ማለት፣ እግዚኣብሔር ይመስገን። ሃሌሉያ፣ ጎይታ ይመስገን። ሃሌሉያ። እስኪ እግዚኣብሔር ይባረኽ። እቲ መንፈሳዊ ኢንካውንተር እንዳተጸበና፣ መንፈሳዊ ምትንኻፍ እንዳተጸበና፣ የስ፣ ተራ ነገር ኣይኮንና ንገብር ዘለና። ቅዱስ ዝኾነ ናይ እግዚኣብሔር ስርዓት እዩ። እንደገና ኸዓ ምስቲ ናይ ጎይታና የሱስ ክርስቶስ ኣብ መስቀል ዝተገብረ ውዕለት ስራሕ ምስኡ ኸዓ ሕብረት ዘለዎ እዩ። ኣሜን። ሕብረት ኣለዎ፣ ምስ መስቀል ሕብረት ኣለዎ። ናይ መስቀል ሓይሊ ኣብዚ ይገሃድ እዩ። ናይ ጎይታና የሱስ ክርስቶስ ደም የሱስ ሓይሊ ኣብዚ እንታይ ይኸውን እዩ? ይግለጽ እዩ። ኣምላኽ ይመስገን። ሃሌሉያ። ሊትራሊ ስጉን ደሙን እዩ ኣይኮንኩን ብለኩም ዘለኹ፣ ግና ኸዓ ኣምላኽ ይመስገን እንታይ ኣለዎ? ሕብረት ኣለዎ። ሪፕሬዘንቴሽን ናቱ መወከሊ እዩ ማለት እዩ። ኣምላኽ ይመስገን። መጽሓፍ ቅዱስ ክነግረና ከሎኻ እታ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን ይብለና። ብርግጽ እንታይ ኣለዎ? ሕብረት ኣለዋ። ኣሜን። ካብ ሓንቲ እንጌራ ተማቒልና ኢና እሞ ሓንቲ እንጌራ ካብ ትኸውንሲ ንሕና ብዙሓት ክነስና ሓደ ስጋ ኢና። We are one body። ኣሜን። That's why ኢና ብፍቕሪ ክንመላለስ። ንእግርኻሲ በዛ እግረይ ኣይፈትዋን እየ ክትብላ ኣይከኣልን እዩ። ንኢድካ ዋላ ዝኾነ እትኾነሲ ኢደይ ኣይፈትዋን እየ፣ ድሌታ ትኹን ትቆረጽ ተብል ክትብል ኣይከኣለካን እዩ፣ ኣይኮነልካን እዩ ኣሕዋተይ። ስለዚ ኣምላኽ መስገን ብፍቕሪ፣ ብምሕረት፣ ብድንጋጽ ክንመላለስ ኣምላኽ ይደልየና ማለት እዩ። ኣምላኽ መስገን። ስለዚ ዝንወስዶ ኸዓ ምስቲ ናይ ጎይታ ስጋን ደምን ሕብረት ኣለዎ፣ ኮሚኒየን ኣለዎ። That's why ኢና ኮሚኒየን ቴብል ንብሎ ማለት እዩ። ኣምላኽ መስገን። ሃሌሉያ። እግዚኣብሔር ይባረኽ። እስኪ ኩላትና ተሲና ኣብ ዘለናዮ ኣምላኽ መስገን ክንጽሊ ኢና። እግዚኣብሔር ይባረኽ። ኣገልገልቲ ኸዓ እዳውና ዘርጊሕና ናብቲ ዝተሰሪዑ ዘሎ ክንባርኾ ኢና። ኣምላኽ መስገን። ሃሌሉያ። ንባርኻ ናይ በረኸት ጽዋእ ኢሉ ኣሎ። የስ፣ ንባርኻ ናይ በረኸት እንጌራ ኢሉ ኣሎ። ስለዚ ኣምላኽ መስገን ክንባርኾ ከለና፣ ናይ እግዚኣብሔር ቃል ክንዛረበሉ ከለና ኣብኡ ናይ እግዚኣብሔር መለኮታዊ ዝኾነ ምትንኻፍ ይኸውን እዩ። በዚ ኣምላኽ መስገን። ሃሌሉያ። ራማማ ሸለለበለለ በውሳ ካላላባንቶ ለለቢጋንስያ። ኣባ ተመስገን። ኣቦ ንባርኸካ ኣሎና። ስለቲ ብወድኻ ብየሱስ ክርስቶስ ኣብ መስቀል ዝገበርካዮ ዓብዪ ውዕለት ተመስገን። ስለቲ ብጎይታና የሱስ ክርስቶስ ዝገበርካዮ ምድሓን ተመስገን። ስለቲ ኣብ መስቀል ዝኸፈልካዮ ክቡር ዝኾነ ዋጋ ተመስገን። ካብ ጸልማት ናብ ብርሃን ስለ ዘሰገርካና ተመስገን። ካብ ሞት ናብ ህይወት ስለ ዝሰገርና ተመስገን። እግዚኣብሔር ኣቦ፣ ካብ ግዝኣት ጸልማት ናብ ግዝኣት ፍቁር ወድኻ የሱስ ክርስቶስ ስለ ዘሰገርካና ተመስገን። እግዚኣብሔር ኣቦ፣ ሕጂ ኸዓ ብህይወት ኮይንና ናይ ወድኻ የሱስ ክርስቶስ ደምን ስጋን ክንወስድ ተዳሊና ኣለና እሞ፣ ነዛ ናይ በረኸት ጽዋእ ክትባርኻ፣ ነዛ ናይ በረኸት እንጌራ ክትባርኻ ብሽም የሱስ ክርስቶስ ንጽሊ ኣሎና። የሱስ ክርስቶስ ስም ከም ሓደ ስጋ ኮይና ንጽሊ ኣሎና። ከም ሓደ ባዲ ኮይና ንጽሊ ኣሎና። ሽም የሱስ ክርስቶስ ይባረኽ። ንጥዕና ክኾነና ንባርኾ ኣለና። ንፈውሲ ክኾነና ንባርኾ ኣለና። ንብርታዐ ክኾነና ንባርኾ ኣለና። የሱስ ክርስቶስ ያው ሽም ምንጋፍ ዘበለ ኩሉ ክኾነና ንባርኾ ኣለና። መንፈሳዊ ሓይሊ ኣብ ህይወትና ክልቀቕ ንባርኾ ኣሎና። የስ፣ ክንወስዶ ከለና ናይ ወድኻ የሱስ ክርስቶስ ደም ክንሓስብ፣ ክንወስዶ ከለና እቲ ኣብ መስቀል ዝተቆርሰልና ስጋ ወድኻ የሱስ ክርስቶስ ክንሓስብ፣ ውሬታና ክንሓስብ፣ እቲ ኣብ መስቀል ዝገበርካልና ውዕለት ክንሓስብ፣ ኣባ ክትረድኣና ክትድግፈና ንጽሊ ኣሎና። እዚ ብትገብሮ ኸዓ ሞቱ ትነግሩ ኢኹም ተባሂሉ ተጻሒፉ ኣሎ እሞ፣ እግዚኣብሔር ኣቦ ጥራይ ኣብዚ ክንሓስብ ደይኮንና ኸዓ ወጺና ብዛዕባ ናይ ወድኻ የሱስ ክርስቶስ ትንሳኤ ክንነግር፣ ንሰባት ሕድገት ሓጢኣት ከም ዘለዎም ክንነግር፣ ክንእውጅ ንስኻ ክትረድኣና ብሽም የሱስ ክርስቶስ ንጽሊ ኣሎና። ብክርስቶስ ኢየሱስ ሕያው ሽም ኣሜን። እሺ፣ እግዚኣብሔር ይመስገን። ክዕድልዎ እዮም ኣሸርስ እሞ ኣምላኽ ይመስገን። ሓቢርና ክንወስዶ ኢና፣ ብሓንሳብ ኢና ንወስዶ። ኣይትውሰዱ ኢኹም። ከዞሩልና እዮም። ካብ ክልቲኡ ሓዙ ኢኹም፣ ካብቲ ሕብስትን ካብቲ ወይንን ካብ ክልቲኡ ሓዙ ኢኹም። እግዚኣብሔር ይመስገን። ሃሌሉያ፣ ሃሌሉያ። የስ፣ ዝተበጀወና ጎይታ ሽሙ ይባረኽ። ኣሜን። ኣድሒኑና እዩ፣ ኣድሒኑና እዩ፣ ፈትዩና እዩ፣ ካባና ኣይኮነን ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ኣፍቂሩና እዩ፣ ፈትዩና እዩ፣ ካባና ኣይኮነን ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ሓጥኣን እንከሎና ክርስቶስ ሞይቱ ኣብ ክንዳና፣ ፍቕሩ ግን ዘለዎ ኣባና፣ ብሉጽ ፍቕሪ ከም ዘፍቅረና፣ ብሉጽ ፍቕሪ ከም ዘፍቅረና። ኣፍቂሩና እዩ፣ ኣፍቂሩና እዩ፣ ፈትዩና እዩ፣ ካባና ኣይኮነን ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ገና ገና ሓጥኣን እንከሎና ክርስቶስ ሞይቱ ኣብ ክንዳና፣ ፍቕሩ ግን ዘለዎ ኣባና፣ ብሉጽ ፍቕሪ ከም ዘፍቅረና፣ ብሉጽ ፍቕሪ ከም ሃሌሉያ። የሱስ ጎይታ እዩ። ምናልባት ኣብ ናይ ህፃናት ኣገልግሎት ዘለዉ፣ ዝተፈላለየ ኣብ ደገ ዘገልግሉ ዘለዉ እንድሕር፣ እወ፣ መፂኦም ኣለዉ። ኦኬ፣ ያ፣ ኣምላኽ ይመስገን። ሃሌሉያ፣ ኣሜን። ኣፍቂሩና እዩ፣ ኣፍቂሩና እዩ፣ ፈትዩና እዩ፣ ካባና ኣይኮነን ካብኡ እዩ። ስሙ፣ ኣሜን። ይኽበር ይመስገን፣ ኣሜን። ይኽበር ይመስገን፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ገና ሓጥኣን እንከሎና ክርስቶስ ሞይቱ ኣብ ክንዳና፣ ፍቕሩ ገለጹ ዘለዎ ኣባና፣ ብሉጽ ፍቕሪ ከም ዘፍቀረና፣ ብሉጽ ፍቕሪ ከም ዘፍቀረና። ሃሌሉያ። የስ፣ ኣሜን። ተፈቒረ በሉ እስኪ፣ ኣምላኽ ይመስገን። ተፈቒረ፣ ኣሜን። ተገይሩለይ እስኪ በላ። ንገርዋ ንርእስኹም፣ ተገይሩለይ። የስ፣ ተፈቒረ። ንምንታይ ደኣ ከም ዘይተገብረለይ ዝኸውን በሉ፣ ኣምላኽ ይመስገን። ፍንሕንሕ በሉ እጆኹም። ሃሌሉያ። በዚ ፍቕሪ ጎይታ ሙቑ። በዚ ናይ ጎይታ ፍቕሪ ደስ ይበልኩም። እግዚኣብሔር ይመስገን። ሃሌሉያ። ማክሮ ደደቤደደቤደደ ቦሳ ኣርቲያ ማሻ ሌካራና ማና ማና ሞሳ ፓራራ ባጋላላ ቦስያ። የስ፣ ታንክ ዩ። ተባረኽ ጎይታ። ኣሜን። ሃሌሉያ። እሺ፣ እግዚኣብሔር ይመስገን። ዝመፁ ኣለዉ መስለና። ሓንሳብ እንዳዘመርና ክንፅበዮም ኢና። ኣምላኽ ይመስገን። እስኪ ንዘምርና ደጊምና። ኣፍቂሩናዩ ፈትዩናዩ ካባና ኣይኮነን ካብዩ ይኽበር ይመስገን ስሙ ይኽበር ይመስገን ስሙ ይኽበር ይመስገን ስሙ ኣሜን ይኽበር ይመስገን ስሙ። ኣፍቂሩና ኣፍቂሩናዩ ፈትዩናዩ ካባና ኣይኮነን ካብዩ ይኽበር ይመስገን ስሙ ኣሜን ይኽበር ይመስገን ስሙ ይኽበር ይመስገን ስሙ ኣሜን ይኽበር ይመስገን ስሙ። ገና ሓጥኣን እንከሎና የሱስ ክርስቶስ ሞይቶ ኣብ ክንዳና ፍቕሩ ዘለዎ ብሉፅ ፍቕሪ ከም ዘፍቅረና ብሉፅ ፍቕሪ ከም ኣፍቂሩናዩ ፈትዩናዩ ካባና ኣይኮነን ካብዩ ስሙ ይኽበር ይመስገን ስሙ ይኽበር ይመስገን ስሙ ኣሜን። ሃሌሉያ። ገና ገና ሓጥኣን እንከሎና ክርስቶስ ሞይቱ ኣብ ክንዳና ፍቕሩ ዘለዎ ብሉፅ ፍቕሪ ከም ዘፍቅርን። ሃሌሉያ። የስ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣይ ሆፕ ኩሉ ሰብ መፂኡ ክኸውን። ጆ። እሺ፣ እግዚኣብሔር ይመስገን። ያ፣ ሓደ ሰብ እውን ክተርፍ ፅቡቅ ኣይኮነን። ኣዚ ባዲ ከም ስጋ ክርስቶስ ኢና ንወስዶ፣ ከም ማሕበር ኢና ንወስዶ። ኣምላኽ ይመስገን፣ ሓቢርና ኸዓ ኢና ንወስዶ። እግዚኣብሔር ይባረኽ። ብዙሕ ግዜ ኣብ ቤት ብውልቂ ገለ ክውሰድ ይርኤ፣ ግና ኸ መፅሓፍ ቅዱሳዊ ኣይኮነን። መፅሓፍ ቅዱስ ክነግረና ከሎ እቲ ምእካብኩም እዩ ዝብለና። ክንእከብ ከለና ሓቢርና ሕብረት ክንገብር ከለና መግለፂ ሕብረት ስለ ዝኾነ ኣምላኽ ይመስገን። ኣሜን። ኣሜን ዶ ክሰምዕ? ጎይታ ክንቅበል ከለና መንፈስ ቅዱስ ወሲዱ ኣካል ስጋ ክርስቶስ ጌርና። ኣሜን። ከም መግለፂኡ ኣገልገልቲ ወሲዶም ኣብ ማይ ኣጥሒሎም ኣካል እዛ ማሕበር ምዃኖም ነጊሮምና። ኣይኮነን ድዩ? ቀጻሊ ኸዓ ኣብ ናሕድና ዘለና ሕብረት እንገልጸሉ እዩ። ኣብ ናሕድና ዘለና ፍቕሪ እንገልጸሉ ኢና። ኣምላኽ ይመስገን። ኣካል እየ፣ I'm committed still። ሓውኹም እየ፣ ሓፍትኹም እየ ንበሃሃለሉ፣ ኣሕዋትኩም ኢና ንበሃለሉ ግዜ ማለት እዩ። ኣምላኽ ይመስገን። ሃሌሉያ። ኢየሱስ ጎይታ እዩ። ኣሜን። ሃሌሉያ። የስ። ይገርመኒ፣ ይገርመኒ፣ ገርመኒ፣ ገርመኒ ፍቕርኻ፣ እዚ ኩሉስ ካበይ ኮነለይ? ንኣኻ ምፍላጠይ ጥራይ እዩ ሃብተይ። ኢየሱሰይ መድሕናይ። እወ ንገረም እስኪ። ገርመኒ፣ ገርመኒ ፍቕርኻ፣ ኩሉስ ካበይ ኮነለይ? ንኣኻ ምፍላጠይ ጥራይ እዩ ሃብተይ። የሱሰይ መድሕን ናይ ህይወተይ። ገርመኒ፣ ገርመኒ ፍቕርኻ፣ እዚ ኩሉስ ካበይ ኮንለይ? ንኣኻ ምፍላጠይ ጥራይ እዩ ሃብተይ። የሱሰይ መድሕን ናይ ህይወት። ሃሌሉያ። ወትኩ ዓንደርኩ ጽቡቕ መሲሉኒ። ገርመኒ፣ ገርመኒ ፍቕርኻ፣ እዚ ኩሉስ ካበይ ኮነለይ? ንኣኻ ምፍላጠይ ጥራይ እዩ ሃብተይ። የሱሰይ መድሕን ናይ ህይወት። ሃሌሉያ፣ ኣሜን። ገርመኒ፣ ገርመኒ ፍቕርኻ፣ እዚ ኩሉስ ካበይ ኮነለይ? ንኣኻ ምፍላጠይ ጥራይ እዩ ሃብተይ። የሱሰይ መድሕን ናይ ህይወት። ሃሌሉያ። ኣሜን። ንስኻ ፍቕርኻ ርኢኻኒ፣ ኣነ ግን ስርሐይ ረሲዐ፣ ተጻወትኩን ዓንደርኩን ቅኑዕ መሲሉኒ። ሕጂ ግን ኣዒንተይ ተኸፍታ። ኣሜን። ሃሌሉያ። የስ። ክብሪ ንኣምላኽ ይኹን። የሱስ ጎይታ። ኣሜን። ሓቢርና ናብቲ ስርዓት ክንከይድና ኩላትና ሒዝና ዲና? ዘይሓዘ ከየሉ? ኩላትና ሒዝና ኢና። እሺ፣ እግዚኣብሔር ይባረኽ። ሃሌሉያ። የሱስ ጎይታ። ኣሜን። ሃዋርያ ጳውሎስ ክጽሕፍ ከሎ፣ "ኣነ ካብ ጎይታ ተቐበልክዎ እሞ ንኣኻትኩምን ዝነገርክዎ፣ ጎይታና የሱስ በታ ተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ 'ውሰዱ ብልዑ፣ እዚ ምእንታኻትኩም እተዋህበ ስጋ እዩ፣ እዚ ንመዘከርታይ ግበርዎ' በለ" ይብለና። ዝክር እናበልና እቲ ሕብስቲ ሓቢርና ክንወስዶ ኢና። ከምኡ ኸኣ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዋ መጠን መዘከርታይ ግበርዎ" በለ። ሓቢርና እቲ ጽዋዕ ክንወስዶ ኢና። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገቦ እዛ እንጌራ እዚኣ ዝበልዕ ወይ ጽዋዕ ጎይታ ዝሰቲ፣ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጎይታ እንተ ዘየለለየ ንርእሱ እዩ ፍርዲ ዝበልዕን ዝሰትን እንዳበለ ይቕጽል። እግዚኣብሔር ይመስገን። ኢየሱስ ጎይታ እዩ። ኣሜን። ሃሌሉያ። ኢየሱስ ጎይታ እዩ። የስ፣ ብድሕሪኻ መዝሙር ምስጋና ዘመሩ። We have a reason፣ ኣይኮነን ድዩ? ጎይታ ከማን መስቀል ኣብ ቅድሚኡ ከሎ። ሃሌሉያ፣ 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 ሃሌሉያ። ክብሪ ንኣምላኽ ይኹን። ሃሌሉያ፣ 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 ሃሌሉያ። እስኪ ኣኽብርዎ፣ ሃሌሉያ። እስኪ ኣኽብርዎ ንእግዚኣብሔር፣ ሃሌሉያ። ዋጋ ዝተኸፈለልና፣ ሃሌሉያ። እልልታ፣ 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 እልልታ ይኹን፣ ሃሌሉያ። እልልታ ይሰማዕ፣ ሃሌሉያ። ሓራ ዝገብር ናይ የሱስ ደም፣ ሃሌሉያ። ዝፍውስ ደም፣ ሃሌሉያ። ዘናግፍ ደም፣ ሃሌሉያ። ዘንጽህ ደም፣ ሃሌሉያ፣ ሃሌሉያ። ደም ናይ የሱስ፣ ሃሌሉያ። ደም ናይ የሱስ፣ ሃሌሉያ። ውሉድ ዝገበረካ፣ ሃሌሉያ። ወራሲ ዝገበረና፣ ሃሌሉያ። ናብ ኣቦ ዘቕረበና፣ ሃሌሉያ። ኣብ ኣቦ ዘቕረበና ኢየሱስ፣ ሃሌሉያ። ብደምካ ኢየሱሰይ ናባኻ ኣቕሪብካኒ፣ ብደምካ ኢየሱሰይ ናብ ቤትካ የእቲኻኒ፣ ብደምካ ኢየሱሰይ ወራሲት ጌርካኒ፣ ብደምካ ኢየሱሰይ ናባኻ ኣቕሪብካኒ፣ ብደምካ ኢየሱሰይ ናብ ቤትካ የእቲኻኒ፣ ብደምካ ኢየሱሰይ ወራሲት ጌርካኒ፣ ብደምካ ኢየሱሰይ ናባኻ ኣቕሪብካኒ፣ ብደምካ ኢየሱሰይ ናብ ቤትካ የእቲኻኒ፣ ብደምካ ኢየሱሰይ ወራሲት ጌርካኒ፣ ብደምካ ኢየሱሰይ ናባኻ ኣቕሪብካኒ፣ ብደምካ ኢየሱሰይ ወራሲት የእቲኻኒ፣ ብደምካ ኢየሱሰይ ወራሲት ጌርካኒ። ሓራ ኮይነ ኣለኹ፣ ተፈቲሐ ኣለኹ፣ ብደም ዋጋ ኢየሱስ ኣብ ኣቦ ቀሪበ ኣለኹ። ሓራ ኮይነ ኣለኹ፣ ተፈቲሐ ኣለኹ፣ ብደም ዋጋ ኢየሱስ ኣብ ኣቦ ቀሪበ ኣለኹ። ሓራ ኮይነ ኣለኹ፣ ተፈቲሐ ኣለኹ፣ ብደም ዋጋ ኢየሱስ ኣብ ኣቦ ቀሪበ ኣለኹ። ውሉድ ካብ ኮንኩ፣ ውሉድ፣ ውሉድ ካብ ኮንኩ፣ ውሉድ፣ ወራሲ ድማ እየ፣ ወራሲ፣ ወራሲ ድማ እየ፣ ወራሲ፣ ወራሲ ድማ እየ፣ ወራሲ፣ ወራሲ ድማ እየ፣ ወራሲ። ውሉድ ካብ ኮንኩ፣ ውሉድ፣ ውሉድ ካብ ኮንኩ፣ ውሉድ፣ ወራሲ ድማ እየ፣ ወራሲ፣ ወራሲ ድማ እየ፣ ወራሲ፣ ወራሲ ድማ እየ፣ ወራሲ፣ ወራሲ ድማ እየ፣ ወራሲ። ብደምካ ኢየሱሰይ፣ ብደምካ ኢየሱሰይ ናባኻ ኣቕሪብካኒ፣ ብደምካ ኢየሱሰይ ናብ ቤትካ የእቲኻኒ፣ ብደምካ ኢየሱሰይ ወራሲት ጌርካኒ፣ ብደምካ ኢየሱሰይ ናባኻ ኣቕሪብካኒ፣ ብደምካ ኢየሱሰይ ናብ ቤትካ የእቲኻኒ፣ ብደምካ ኢየሱሰይ ወራሲት ጌርካኒ። ሓራ ኮይነ ኣለኹ፣ ተፈቲሐ ኣለኹ፣ ብደም ዋጋ ኢየሱስ ኣብ ኣቦ ቀሪበ ኣለኹ። ሓራ ኮይነ ኣለኹ፣ ተፈቲሐ ኣለኹ፣ ብደም ዋጋ ኢየሱስ ኣብ ኣቦ ቀሪበ ኣለኹ። ሓራ ኮይነ ኣለኹ፣ ተፈቲሐ ኣለኹ፣ ብደም ዋጋ ኢየሱስ ኣብ ኣቦ ቀሪበ ኣለኹ። ውሉድ ካብ ኮንኩ፣ ውሉድ፣ ዋጋይ። በቲ ክቡር ደም የሱስ ተኸፊሉ ዕዳይ፣ በቲ ንጹህ ደም የሱስ ተኸፊሉ ዋጋይ፣ በቲ ክቡር ደም የሱስ ወራሲ ገይሩኒ ወራሲ፣ ወራሲ ገይሩኒ ወራሲ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ፣ ወራሲ ገይሩኒ ወራሲ፣ ወራሲ ገይሩኒ ወራሲ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ፣ ኩሉ ሰሚረዮ ብዋጋ ደም የሱስ፣ ኩሉ ሓሊፈዮ ብዋጋ ደም የሱስ፣ ኩሉ ሰጊረዮ ብዋጋ ደም የሱስ፣ ኩሉ ሓሊፈዮ ብዋጋ ደም የሱስ፣ ተኸፊሉ ዕዳይ በቲ ንጹህ ደም የሱስ፣ ተኸፊሉ ዋጋ በቲ ክቡር ደም የሱስ፣ ተኸፊሉ ዕዳይ በቲ ንጹህ ደም የሱስ፣ ተኸፊሉ ዋጋ በቲ ክቡር ደም የሱስ፣ ወራሲ ገይሩኒ ወራሲ፣ ወራሲ ገይሩኒ ወራሲ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ፣ ወራሲ ገይሩኒ ወራሲ፣ ወራሲ ገይሩኒ ወራሲ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ። ኣብዚ ደም ናይ የሱስ ምንጋፍ ኣለዎ፣ ኣብዚ ደም ናይ የሱስ ፈውሲ ኣለዎ፣ ኣብዚ ደም ናይ የሱስ ሓርነት ኣለዎ፣ ኣብዚ ደም ናይ የሱስ ሰላም ኣለዎ፣ ኣብዚ ደም ናይ የሱስ ምንጋፍ ኣለዎ፣ ኣብዚ ደም ናይ የሱስ ፈውሲ ኣለዎ፣ ኣብዚ ደም ናይ የሱስ ሓርነት ኣለዎ፣ ኣብዚ ደም ናይ የሱስ ሰላም ኣለዎ። ወራሲ ገይሩኒ ወራሲ፣ ወራሲ ገይሩኒ ወራሲ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ፣ ወራሲ ወራሲ፣ ወራሲ ገይሩኒ ወራሲ፣ ብዋጋ ዓዲጉኒ ብዋጋ፣ ብዋጋ ዓዲጉኒ ብዋጋ። ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ። ኣዊጀ ሓርነተይ በቃቂዑ ኣሎ ጉስቁልናይ። ኣዊጀ ሓርነተይ በቃቂዑ ኣሎ ጉስቁልናይ። ስምካ፣ ደጋጊምና ተጸዋዕናዮ ስምካ። ኣይጽገብን እዩ፣ ኣይጽገብን እዩ፣ ኣይጽገብን እዩ፣ ኣይጽገብን እዩ፣ ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ። የሱስ፣ የሱስ፣ ደጋጊምና ተጸዋዕናዮ ስምካ፣ ደጋጊምና ተጸዋዕናዮ ስምካ። ኣይጽገብን እዩ፣ ኣይጽገብን እዩ፣ ኣይጽገብን እዩ፣ ኣይጽገብን እዩ፣ ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ፣ ኣይምነውን እዩ። የሱስ ነውን ስሙ ሓይሊ ኣለዎ። ክጽዋዕ እየ ክደጋግሞ። የሱስ ሎሚ ስሙ ሓይሊ ኣለዎ። ክጽዋዕ እየ ክደጋግሞ። የሱስ ሎሚ ስሙ ሓይሊ ኣለዎ። ክጽዋዕ እየ ክደጋግሞ። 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 የሱስ ሎሚ እውን ስሙ ሓይሊ ኣለዎ። ክጽዋዕ እየ ክደጋግሞ። የሱስ ሎሚ እውን ስሙ ሓይሊ ኣለዎ። ክጽዋዕ እየ ክደጋግሞ። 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 ስሙ ክጽዋዕ እየ ስሙ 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 ክደጋግሞ። ክጽዋዕ እየ ክደጋግሞ። ዘይጽገብ ስም፣ ዘይምነው ስም፣ ዘይጽገብ ስም፣ ዘይምነው ስም፣ መመሊሰ ጽውዖ ኢየሱስ ኢለ፣ መመሊሰ ጽውዖ ኢየሱስ ኢለ፣ መመሊሰ ጽውዖ ኢየሱስ ኢለ፣ መመሊሰ ጽውዖ ኢየሱስ ኢለ። ዘይጽገብ ስም፣ ዘይምነው ስም፣ ዘይጽገብ ስም፣ ዘይምነው ስም፣ መመሊሰ ጽውዖ ኢየሱስ ኢለ፣ መመሊሰ ጽውዖ ኢየሱስ ኢለ፣ መመሊሰ ጽውዖ ኢየሱስ ኢለ፣ መመሊሰ ጽውዖ ኢየሱስ ኢለ። ኢየሱስ ሎሚ እውን ስሙ ሓይሊ ኣለዎ። ክጽውዕ እየ ክደጋግሞ። ኢየሱስ ሎሚ እውን ስሙ ሓይሊ ኣለዎ። ክጽውዕ እየ ክደጋግሞ። ኢየሱስ ሎሚ እውን፣ ኢየሱስ ሎሚ እውን ስሙ ሓይሊ ኣለዎ። ክጽውዕ እየ ክደጋግሞ። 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 ስሙ ክጽውዕ እየ ስሙ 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 ክደጋግሞ። ሃሌሉያ። ሓይሊ ኣለዎ። ክጽውዕ እየ ስሙ ሓይሊ ኣለዎ። ፈውሲ ኣለዎ። ሓይሊ ኣለዎ። ፈውሲ ኣለዎ። ክጽውዕ እየ፣ ክጽውዕ እየ፣ ክደጋግሞ፣ ክደጋግሞ፣ ክጽውዕ እየ፣ ክደጋግሞ፣ ክጽውዕ እየ፣ ክደጋግሞ። ሓይሊ ኣለዎ፣ ፈውሲ ኣለዎ፣ ሓይሊ ኣለዎ። ክጽውዕ የሱስ ጎይታ እዩ ጎይታ። የሱስ ጎይታ እዩ ጎይታ። የሱስ ጎይታ እዩ ጎይታ። የሱስ ጎይታ እዩ ጎይታ። የሱስ ኣብ ሰማይ ጎይታ። የሱስ ኣብ ምድሪ ጎይታ። የሱስ ኣብ ላዕሊ ጎይታ። የሱስ ኣብ ታሕቲ ጎይታ። ጎይታ እዩ እብል ኣለኹ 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 ጎይታ እዩ እብል ኣለኹ። የሱስ ኣብ ሰማይ ጎይታ። የሱስ ኣብ ምድሪ ጎይታ። የሱስ ኣብ ላዕሊ ጎይታ። የሱስ ኣብ ታሕቲ ጎይታ። የሱስ ኣብ ቤትና ጎይታ። የሱስ ኣብ ህዝብና ጎይታ። ጎይታ እዩ እብል ኣለኹ ጎይታ እዩ ይብል ኣለኹ ጎይታ እዩ እብል ኣለኹ ጎይታ እዩ ይብል ኣለኹ ጎይታ እዩ እብል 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 ኣለኹ። ኣውጅ ኣውጅ ጥራይ ንኣምላኽካ፣ ያሪኮ ፈሪሱ ክትርኢ ኢኻ። ዘምር ዘምር ጥራይ ንኣምላኽካ፣ ያሪኮ ፈሪሱ ክትርኢ ኢኻ። ኣውጅ ኣውጅ ጥራይ ንኣምላኽካ፣ ያሪኮ ፈሪሱ ክትርኢ። ፈሪሱ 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 ክትርኢ ኢኻ። ፈሪሱ ፈሪሱ ክትርኢ ኢኻ። ፈሪሱ። ይእውጅ ኣለኹ የሱስ ጎይታ ኣብዚ ቦታ። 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 የሱስ ጎይታ እዩ ጎይታ። የሱስ ጎይታ እዩ ጎይታ። የሱስ ጎይታ እዩ ጎይታ። የሱስ ጎይታ እዩ ጎይታ። የሱስ ኣብ ሰማይ ጎይታ። የሱስ ኣብ ምድሪ ጎይታ። የሱስ ኣብ ላዕሊ ጎይታ። የሱስ ኣብ ታሕቲ ጎይታ። የሱስ ኣብ ሰማይ ጎይታ። የሱስ ኣብ ምድሪ ጎይታ። የሱስ ኣብ ላዕሊ ጎይታ። የሱስ ኣብ ታሕቲ ጎይታ። ጎይታ እዩ ይብል ኣለኹ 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 ጎይታ እዩ ይብል ኣለኹ። ኣውጅ ኣውጅ ጥራይ ንኣምላኽካ፣ ያሪኮ ፈሪሱ ክትርኢ ኢኻ። ጨድር ጨድር ጥራይ ናብ ኣምላኽካ፣ ያሪኮ ፈሪሱ ክትርኢ ኢኻ። ዘምር ዘምር ጥራይ ንኣምላኽካ፣ ያሪኮ ፈሪሱ፣ ፈሪሱ ክትርኢ ኢኻ። ፈሪሱ ፈሪሱ ክትርኢ ኢኻ። ፈሪሱ ክትርኢ ኢኻ። ፈሪሱ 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 ክትርኢ ኢኻ። ፈሪሱ ክትርኢ ኢኻ። ንኣምላኸይ ህልው ኢለ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ፣ ያሪኮ ፈሪሱ፣ ብስላ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ኣምላኽ ያሪኮ ፈሪሱ፣ ብስምካ ያሪኮ ፈሪሱ፣ ነገር ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ። ኢለ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ፣ ያሪኮ ፈሪሱ። የታለ ያሪኮ? የታለ ያሪኮ? ያሪኮ ፈሪሱ፣ ያሪኮ ፈሪሱ፣ ነገራት ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ሃሌሉያ፣ ያሪኮ። ጎይትነቱ እስኪ ሸብሸብ ንጎይትነቱ እስኪ ሰለም ንጎይትነቱ እስኪ ተዓለም ንጎይትነቱ እስኪ ዘምር ንጎይትነቱ እስኪ ሸብሸብ ንጎይትነቱ እስኪ ሰለም ንጎይትነቱ እልልታ እልልታ እስኪ ጎይትነቱ። ጎይታዩ ላለሁ ጎይታዩ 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 ኢየሱስ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። እስከ ኢየሱስ ጎይታ ኢኻ በልዎ። ኣብ ህይወተይ ጎይታ ኢኻ፣ ኣብ ነገረይ ጎይታ ኢኻ፣ ናይ ህይወተይ መላኺ ኢኻ፣ ናይ ህይወተይ ንጉስ ኢኻ፣ ናይ ህይወተይ መራሒ ኢኻ። ፈትየ ዝግዛኣካ፣ ደስ ኢሉኒ ይእዘዘካ። ሃሌሉያ። ከምኡ ይኹነልና፣ ኣምላኽ ይመስገን። ኣሜን። ኢየሱስ ክርስቶስ ጎይታ እዩ ኣብዚ ቦታ። ኢየሱስ ክርስቶስ ከዓ ጎይታ እዩ ኣብ ህይወትና። ኣሜን። ክርስቶስ ከም ጎይታ፣ ንሕና ኸዓ ከም ባሮት እምበር ርእስና ኣይኮናን እንሰብኽ ዘሎና ኢልና እግዚኣብሔር ቃል። ንሕና ናይ ክርስቶስ ባሮት ኢና። ኣምላኽ ይመስገን። ጎይታ ነመስግነካ ኣለና፣ ክብሪ ንህበካ ኣለና። ንስኻ መድሓኒና፣ መፍቀሪና፣ መናገፊና፣ ሽወትና፣ እሱ ጥራሕ ደይኮንካስ መላኺና ድማ ኢኻ። ፈቲና ንምለኸልካ ኣለና፣ ፈቲና ንግዛኣካ ኣለና፣ ፈቲና ንሰግደልካ ኣለና። እስከ ክብሪ ኣምፅሉ እስከ ንጎይታ። ሃሌሉያ። ሃሌሉያ። ኢየሱስ ይግባኣካ እዩ። ሃሌሉያ። ይግባኣካ እዩ ጎይታ፣ ይግባኣካ እዩ። ኣብ መስቀል ቀራንዮ ተሰቒልካ ዘድሓንካና ጎይታ ነመስግነካ ኣለና። ህይወትካ ዘይበቐቕካልና ጎይታ ነመስግነካ ኣለና። የስ፣ ምንታና ዝቖሰልካ ጎይታ ነመስግነካ ኣለና። ህይወትካ ሂብካ ዘድሓንካና ነመስግነካ ኣለና። ሓጢኣትና ተሸኪምካ ምሕረትካ ዘብዛሕካልና ነመስግነካ ኣለና። ድኻምና ወሲድካ ጸጋኻ ዝሃብካና ጎይታ ነመስግነካ ኣለና። ብሓርነት ምእንቲ ክንነብር ሓራ ውፅኣት ዝገበርካና ክብሪ ንህበካ ኣለና። ብሰላም ይኺዱ ኢልካ ጎይታ ሓራ ዝገበርካና ነመስግነካ ኣለና። ሰላምካ ዝሃብካና ነመስግነካ ኣለና። ንሕና ናትካ ኢና ጎይታ፣ ክብሪ ንህበካ ኣለና። ብኢየሱስ ክርስቶስ ስም እግዚኣብሔር ኣምላኽና ነመስግን ኣለና። ስለዚ ግዜ ተመስገን። ስለ ዝሃብካና ዕድል ነመስግን ኣለና። ስለ ዝተዋህበና እግዚኣብሔር ኣቦ ህይወት ነመስግን ኣለና። ስለ ዝበዝሓልና ፍቕሪ ነመስግን ኣለና። እግዚኣብሔር ኣቦ ሃሌሉያ፣ ብናይ ዘለኣለም ፍቕሪ ኣፍቂርካና ኢኻ። ክሳዕ መወዳእታ ተፈቒርና ኢና እግዚኣብሔር፣ ነመስግነካ ኣለና። ብኢየሱስ ናዝሬታዊ ሽም እግዚኣብሔር በዚ ፍቕሪ እዚ ድማ ንሕና ንሓድሕድና ክንፋቐር እግዚኣብሔር ሓይልኻ ክበዝሓልና የመስግን ኣለኹ። ሓይልኻ ክበዝሓልና እውን ንደሊ ኣለና እግዚኣብሔር። ብኢየሱስ ክርስቶስ ስም እግዚኣብሔር ናይ ዘለኣለም ቅዱስ ካብ ሓይሊ ናብ ሓይሊ ክትወስደና እግዚኣብሔር ኣብ ጽዮን ካብ ቅድሜኻ ከተቑመና እሙን ኢኻ እሞ ነመስግነካ ኣለና። እግዚኣብሔር ይባርኽኩም። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ጸጉኡ የብዝሓልኩም። እግዚኣብሔር ሰላሙ ድማ ይሃብኩም። እግዚኣብሔር ካብ ዓወት ናብ ዓወት የመላልስኩም። እግዚኣብሔር ብፍቕሪ ፍጹማት ይግበርኩም። እግዚኣብሔር ንዓለም ብፍቕሪ ትጸልዉ ይግበርኩም። ብምምልላስኩም ንክርስቶስ ትገልጹ ሰባት ይግበርኩም። እዚኣቶም ናይ ክርስቶስ እዮም ትበሃሉ ሰባት ይግበርኩም። ኣብ ህይወትኩም ንክርስቶስ ተኽብሩ ሰባት ይግበርኩም። ነቲ ምእንታኹም ዝሞተ እምበር ንርእስኹም ከይትነብሩ እግዚኣብሔር የኽእልኩም። እግዚኣብሔር ሓይልኹም የብዝሓዮ። እግዚኣብሔር ሓይልኹም ከም መዓልታትኩም ይግበሮ። እግዚኣብሔር ቤትኩም ይባርኽ። እግዚኣብሔር ጥዕናኹም ይባርኽ። እግዚኣብሔር ህይወትኩም ይባርኽ። እግዚኣብሔር ትሕዝቶኹም ይባርኽ። እግዚኣብሔር ተግባር ኢዳውኩም ይባርኽ። ኢድኩም ኣብ ዘንበርኩምሉ ዘበለ ኩሉ ናይ እግዚኣብሔር ምቕናዕ የሰንዮ። ናይ እግዚኣብሔር ምስላጥ የሰንዮ። ናይ እግዚኣብሔር በረኸት ይዕሰሎ። ናይ እግዚኣብሔር ኢድ ይሕለፎ። እግዚኣብሔር ይባርኽኩም። ብስም ኣምላኽ ብሩኻት ኢኹም። ተባረኹ፣ ብሰላም ኪዱ፣ ንዓለም ብወንጌል ጽለውዋ። ተባረኹ። ሃሌሉያ።